إنما خلالي وعمريرو وكورجن همل سجى ندها فاتكيرو داندن إنما خلالي وعمريرو وكورجن همل سجى ندها فاتكيرو ورلا نقلي أنا نقل لا كشاك برت سدران أبنكم بنقرايت عنكسو ينا جراتك ينا حلبة انقسو وريقيت وشرحن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو قرارة شخري وقداق الوانتراو وتقطعو قدام لك وأباي لقان سرفو ينا عقلو تحسيرو ينا عقلو بندقوهم بنكو ولو شخصهم بحبل نخبل نسدرو تقتلت لباق نخلت دانو ينا أرسبت قنين ولا وليد الدربو وانت ليخلق وانت للا بلد برقنين ينا أقول النرمتان لا قشتبلتن لا قشتبلتن ورا معيح قليل كل وجه سنن وسوردك رخا كوني وانا خلالي بلدت فروخا دي مكاني الشحلاني وبريلة فردا بريخ وراك لانا وقوة تمسن كنا قنايا كرا شكال وقت شيرن إرنو غلاك ورا انبتين بلدي نربحر دكستلا ينقنر اردد انقفر الكستلا ينقنر قنا مساقل دي مكانا سلام تخطاتلت نايز channel كما تكونوا تبوك تكونوا ناي وترو تمنيتنان باقنانيو لومون كم وترو أقدست حستوتات حزنا لكم قريبنا لنا كساب موداتا نايز مدد مسانا كتصنعوا بخبرن عدمكم لايك مقبار شير مقبار يتوخم بحانات من قد مقداف ناي وترو تساويتنايو سلا تخلو تقبروا ودقف دما تقاقيبنا نمسكن ناي لومي محاري مساتي بوليتيكا قطبة شركنتات دبلوماسي كله زتقال لك نركن فتنينا مجمريا جن بتوم عبيتي قدايات كن جمرينا let's start right here okay The U.S. is deploying destroyers and thousands of Marines towards Venezuela as President Trump looks to crack down on cartels and the Maduro regime. They could reportedly reach the country's coast as soon as tomorrow. Here to discuss is Dissident Project speaker and an immigrant from Venezuela, Jorge Galicia, a Project speaker. Okay, إذن ريوز دلنا أبزبنا دونالد ترامب منالبات ناي مجمريا رجيم تشينجي كون أبز إسران حمشتن ويون أبز عجي تمريسو بريزيدنت نتو حيزولا أبزلو نا أمريكا بريزيدنت دونالد ترامب منالبات أمريكا غلق زي رجيم تشينج مسفتنة المسارحة تنيا إذا حجين ريوز دلنا نا فنزويلا أغني عزلو وتهدرا وعقمد ما منالبات بوقعي ببوليتيكاون بدحر مغارجا زقبر ناي رجيم تشينج فتنتاتن هكاناتاتن كلهم مسرح مسعبيو بغتا إيتكا سراويتكا سديتكا إيتيخا كتقورت غير ناي سرعات لوتي انتايك مسل كم زغل أبقد معيننا أب ريل تايم بتيوري بحبه زي كونه أب رياليتي أب كوننا نريو زالنا كونتاتيو سلازي للأربعة الشح مارينز بلوم وتحضروا حيلنا أمريكا زحزا مراخب درونا فنزويلا جس أنت تسجعين كم زلوا عايزين الجرزلو الزد ما كجرمكم يجي تاكريكم إذا قلنا رجيم تشنجي لا بأمريكا تسجع قاعد تبلدلا مستوى تحضروا عقمنا أمريكا كقرب كله كما يكم دسرعت بوليتيكاوي رجيم تشنجي لهم صرحوا مستناتهم وتحضروا من قصاص أنت كم زي مثلا this is a big lesson عبت مرتيو عبريالي تنريو زلنا Immigrant from Venezuela, Jorge Galicia, along with PragerU political commentator and Venezuelan political refugee, Franklin
Camargo. So great to have you both on. I'm going to start with you, Jorge. What is the reaction of Venezuelans? I know you guys are in close contact with people who are living there right now. Over 70-80% of the country voted for the opposition party against Maduro. How are they feeling in this moment, knowing that these destroyers are coming so close to the Venezuelan coast? Well, first ሕቶ ራይዎ ነቶም ኩሎም ኣብ ኣሜሪካ ኮይኖም ረጂም ቼንጅ ዝደልዩ ኣሜሪካ ድማ ትምውሎምን ፋንድ ትገብሮምን ተቃወምቲ እንታይ ይብሎም ኣሎ እንታይ ይስምዓኩም ኣሎ ሰራዊት ናይ ኣሜሪካ ናብ ቬኔዙዌላ ገፁ ይፅጋዕ ምህላው ስርዓት ክቅየር ወይ እውን ናይ ምቅያር መንፈስ ኣብ ንሪእየሉ ዘለና እንታይ ይስምዓኩም ኣሎ ብርግፅ ኣብቲ ምርጫ ነቲ ኣሜሪካ ትደልዮ ዝነበረት ሕፁይ ዝበፅሑ ህዝቢ ንዑ እዮም መሪፆም እያ ትብል ዘላ ኣሜሪካ ድያ ተካይደ ነይራ እቲ ምርጫ ወላ ቬኔዙዌላ ክርዳእካ ይክእልኒ እዩ ዲሞክራሲ ኣሜሪካ ብዙሕ ብዛዕባ ዲሞክራሲ ክትሕላቕ ከላ ኣይነቶም እታ ስርዓት ለውጢ ትብል ንስልጣኖም ንምርካብ ዝጥቀሙላ ኣካላት እንዲዮም ዘለው ናይ ኣሜሪካ ረጂም ቼንጅ ግን ክንምንታይ ንረብሓ ኣሜሪካ ምዃኑ በዚኻ ትፈልጥ ንሳቶም ዝደልይዎም ሰባት ምርጫ ግበር ኣይትግበር ኣይግድሶምኒ ኣብቲ ምርጫ ናታ መዐቀን ኣለዋ ናታ ቁፅርታት ኣለዋ ናይ ቬኔዙዌላ ምርጫ ሓደ ኣሜሪካዊ ብዙሓት ኣሜሪካውያን ብመንገዲ ኣሜሪካ ደይኮነስ ብግሊ ጋዜጠኛታት ኣብኡ ተዓዲሞም ዝኣተው ነይሮም እቲ ምርጫ ካብ ብዙሕ ሕና ንሪኦ ርትዓዊ ምርጫ እዩ ነይሩ ኒኮላ ማዱሮ ድማ ተመሪፁ ኢሎም ፋይ መብዛሕተን ሃገራት ናይ ዓለም ድማ ተቐቢለንዎ ስለምንታይ ሃገር ምርጫ እንተገይራ ብደዓዓ ድመስላን ብዓቕምናታን እያ ትገብሮ ኣሜሪካ ልዕልና ሓጊ የብላን ወይ ልዕሊ ካልኦት ኣይኮነትን ግን መፅያ ነዚ ኒኮላ ማዱሮ ንክትኣልዩ እያ ትመፅእ ዘላ እዞም ተቃወምቲ ኣብ ኣሜሪካ ኮይኖም ፋንድድ ኮይኖም ኣንፃሩ ዝገብሩ ዘለው ድማ ሕጂ ከበሮ ክሓርሙ ጀሚሮም ኣለው እዚኣ ተርእዮ እዚኣ በይሪና ነርና ኣብ ኢራን ኣሜሪካ ኣብ ኢራን መጥቃዕቲ ክትገብር ምስ ጀመረት እቶም ተቃወምቲ ናይ ኢራን ዝነበሩ ኣሜሪካ ፋንድ ትገብሮም በቃ ሕጂ ነቲ ስርዓት ኣልዮም ንዓና ኣብ ኩርሲ ከምፅኡናዮም ኢሎም መግለፂ ምውፃእ ጀሚሮም ነይሮም ነቶም መራሕቲ ናይ ኢራን ኢትኩም ሃቡ ኣይንኣስረኩምን ኢና ገለመለ ዝብል ዘረባታት ንሰምዕ ነርና ዶናልድ ትራምፕ ግን ነታ ኩነታት ምስ ረኣያ ብኩናት ክትቅየር ከም ዘይትኽእል ምስ ፈለጠ ነታ ናይ ኢራን ገዲፍዋ ነታ ረጂም ቼንጅ ባዕሉ ብኣፉ ረጂም ቼንጅ ኢሉ ነይሩ ስርዓት ምቕያር እውን ከም ኣማራፂ ክንሪኦ ኢና ኢሉ ነይሩ ግን ኣብ ባይታ ምስ ረኣዮ ክኸውን ከም ዘይክእል ምስ ረኣየ መደቡ ቀይሩ ኣብ ቬኔዙዌላ ምናልባት ርዩ ነቲ ኩነታት እዩ ዝገብር ዘሎ ራሽያ ግብረ መልሲ ክትብ ጀሚራ ኣላ ግን ክንምንታይ ኣብዚ ጉዳይ እዚ ኢዳ ክትእቱ ትኽእል ዊዶን ነው ግን ንስማዕዮም እንታይ ይበሃል ከም ዘሎ ዓብ ትምህርቲ እውን ስለዝኾነ እዚ ምክንያቱ ኣብ ሲርያ ዝረኣናዮ ካብ ሃገር ናብ ሃገር እዩ ዝኸይድ ዘሎ ረጂም ቼንጅ ሚድያ ናይ ኣሜሪካን ምዕራባዊ ዓለምን ግን ሸለል እዩ ዝብሎ ከተሓዞም ኣይደልን እቶም ነገራት እተን ዝወጥቃ ዘለዋ ሃገራት ብሓደ ኣኪባ ይርአየኒ ዕላማ እዩ ኩሉ ግዜ ዕላማ እዩ ምክንያቱ ነገራት ከይልብሙ ነቲ ዘጋጥም ዘሎ ኩሉ ኣተሓይስካ ተሪእኻዮ ክትልብም ኢኻ እንታይ የጋጥም ከም ዘሎ ስርዓት ምቕያር ኣብ ሊብያ እንታይ ኣስዒቡ ኣብ ኢራቅ እንታይ ኣስዒቡ ኣብ ሱዳን እንታይ ኣስዒቡ ኣብ የመን እንታይ ኣስዒቡ ሕጂ ድማ ኣብ ካልኦት ሃገራት ኣብ ሱርያ ንሪኦ ኣለና ናብ ቬኔዙዌላ ድማ ይኸይድ ኣሎ ኩሉ እቲ ንሪኦ ዘለና ተን ሃገራት ኣይብላዓይ ስታያ ኮይነን ኣለዋ next step ድማ ንርኢ Well, Rachel, thank you for having me again. I think many people in Venezuela are extremely optimistic. They cannot really be loud about it because they're facing a terrible criminal regime. If they express their gratitude towards the United States government and towards President Trump for the pressure he's adding against Maduro, they're going to face horrible consequences. That's why you don't really see a lot of expressions coming out of Venezuela. But you know, I have people there. I talk to them. They're happy. Yeah, I spoke to one of the opposition activists, Franklin. Meanwhile, Venezuela, the destroyer, the euphoria from the dissident community who's abroad. እታ ጋዜጠኛ ከመይ ሃይፕት ኩናት ተቐይፋት ሓጉሳት ትዛረብ ኣላ ናይ ኩናት ጎስጎስቲ ናይ ኩናት ኣበራበርቲ ንኩናት ዝደፉ ሚድያ ናይ ኣሜሪካ ነዚኦም ዝመስሉ ናብ ኩናት እዮም ዝኸዱ ዘለዉ ናብ ቬኔዙዌላ ኩናት ንምግባር እንታይ ይብል ፀኒሑ መብዛሕትኡ እቲ ህዝቢ ሓንጎፋ ኢሉ ንኣሜሪካ ክትመፅእ እሞ መንግስቲ ናቶም ፈንቂላ ስልጣን ክትሕዞም ኣብ ሊብያ ከምኡ እዮም ዝብሉ ነይሮም ኣብ ኢራቅ ከምኡ እዮም ዝብሉ ነይሮም ህዝቢ ይደልየና ኣሎ ንህዝቢ ከነትሕነ ኢና ንመፅእ ዘለና ነቲ ሃገር ዲሞክራሲ ክንባይና ንመፅእ ዘለና እናበልዮም ዝመፁ ፍሪዎ ኣለኹም እቲ ሚድያ ኣብ ኩንነት ግን ከምኡ ይኮነን ኣነ ይኮንኩን ከምኡ ዝብለኩም ኣብ ኩንነት ከምኡ ከምዘይኮነ ሓንቲ ኣሜሪካዊት ጋዜጠኛ ሓንቲ አሜሪካዊት ዓባይ ፖለቲከኛ ነቲ ኩንነት ተረዲእዋ ዘሎ ዝበለቶ ስሙ Marjorie Taylor Greene and Tucker Carlson and Steve Bannon are like not just the voices of reason and spouting facts, but like talking about the Iranian people like they're human beings with empathy, right? Ever since I was a little kid, we እንታይም ዝብሉ ዘሎ ኣብ ኣሜሪካ ንመጀመርያ ዓበይቲ ፖለቲካውያን ድምፅታት ከም በዓል ታከር ካርልሰን ድዩ እዛ
ከሪኩሽማ ኣብቲ ድሕሪት ኣለው ከምኡ እውን ዓበይቲ ፖለቲከኛታትን ሚድያን እንታይ ክብሉ ጀሚሮም ኣለው እዚ ዝግበር ዘሎ ኣብ ልዕሊ ካልኦት ሃገራት ንስርዓቶም ንክትቅይር ኢልካ ሃገራት ምብትታን ቅቡል ኣይኮነን እዚ ነገር እዚ ሪፐብሊካን እዮም ከምኡ ዝብሉ ዘለው ሪፐብሊካን ሚድያ ፐርሶናሊቲን ሪፐብሊካን ፖለቲከኛታትን ዝብልዎ ዘለው እዮም እዚ ምትእትታው ኣብ ካልኦት ሃገራት ንገብሮ ዘለና ግፍዒ እዩ እዚ ፅቡቅ ኣይኮነን እዮም ዝብሉ ዘለው እንታይ ማለት እዩ እዚ ስምዑ ወድሓን በዓላ ክትዛረብ ከላ ሓንቲ ካብቶም ቀንዲ ደገፍቲ ናይ ዶናልድ ትራምፕ ዝነበረት ዓባይ ናይ ሪፐብሊካን ኮንግረስ ውማን እያ ኣበየላ ኣብዚያ ትጅምር እቲ ዘረባ ግን ብኸመይ ከም ዝመፀን ማጆሪ ቴይለር ግሪን እያ ትበሃል ሓንቲ ካብቶም ዓባይ ተፈታውነት ዘሎ ኣብቲ ሪፐብሊካን ኮንሰርቫቲቭ ቤዝ ድማ ዓብ ክብሪ ዘለዋ እያ እዚ ኩናትን ወረ ኩናትን ናይ ኣሜሪካ ከመይ ከም ዝኾነ ስምዑ Ever since I was a little kid, we had war movies of defeating Afghanistan, Iraq, Iran, all these movies, and we've grown up with Hollywood telling us who the foreign bad guys are. Yes. And making these people our complete enemies and never humanizing them. And that is sick. It's sick that America is cheering that we bombed another country. Everyone I work with is just over the top excited that we may be going to war to kill people. They never think about the innocent people or they እንታይ ትብል ዘላ እዚ ኣገዳሲ ዘረባ ኢና ንሰምዕ ዘለና መብዛሕቲ ግዜ ካብ ንስነተይ ካብ ቁልዕነትና ክንዓቢ ከለና እያ ትብል ዘላ ኣብ ናይ ኣሜሪካ ፊልምታት ምንጭ ናይቲ ኩሉ ኩናት ሆሊውድ እዩ ሆሊውድ መን ይቆፃፀሮ እስራኤል እያ ትቆፃፀሮ ኣይሁዳውያን እዮም ዝቆፃፀርዎ ስለዚ ኩሉ ግዜ እቶም ኣይሁዳውያን ኣስላም ናይ ግብረ ሽበራ ምዃኖም ዓረብ ናይ ግብረ ሽበራ ምዃኖም ኢራን ናይ ጥፍኣት ሓይሊ ምዃኑ ኣፍጋኒስታን ቀደም ከምኡ እናበሉ ብዙሕ ፊልሚ ተሰሪሑ እዩ ኩሎም ንኣብነት እዚ ናይ ቴሮሪዝም ክትሪኦም ከለካ እቶም ኣስላም ሰላት ክገብር ፀኒሑ ክሰግድ ፀኒሑ ትንስኢሉ ሰብ ከም ዝቐትል ገለ ዘርኢ ወይ እውን ኣብ ቦርሱ ከይዱ በቃ ኩሉ ኣስላማይ ሓደገኛ ክኸውን ከም ዝኽእል እቲ ፐርሰፕሽን ነዚ ግን መን ይሰሪሕዎ ኣሜሪካውያን ምስ ኣስላም ፀገም ስለ ዘለዎም ኣይኮኑ ብዓብዩ እቲ ናይ ኣይሁድ ፊሎሶፊ እቶም ኣብ ከባቢና ዘለው ፀረ ሰላም ንሶም እዮም ንሕና ናይ ሰላም ሓይሊ ኢና እቶም ዓረብ ይኹን ኣስላም ኣብ ከባቢና ዘለው እዮም ጠንቂ ናይ ሽግር ዝብል ኣዘራርባ እዩ ስለዚ ንኢራን ክረም ከሎ ንኢራቅ ከተውድቕ ከለካ ሊብያ ከተፍርስ ከለካ ሱርያ ከተፍርስ ከለካ ነቲ ናይ ሕማቅ ሓይሊ ኣፍሪስካ ፅቡቅ ነገር ተምፅእ ከም ዘለካ እዩ ናይ ኣሜሪካ ሓይሊ ኣብዘን ሃገራት ዝኸይድ ከሎ ድማ መብዛሕትኡ እቲ ናይ ኣሜሪካ ብፍላይ እዛ ከምዚኣ ፃዕዳ ፀጉሪ ዘለዎም ብሎንድ ኣሜሪካውያን እቶም ኢቫንጀሊካል ዝበሃሉ ፀሎት እዮም ዝገብሩ ነተን ሃገራት በቃ መንፈስ ቅዱስ ከውርዱለን እዮም ሰራዊት ናይ ኣሜሪካ ከብሕነን እዮም ኢሎም እዮም ዝዛረቡ ተርጆም ኣሎ ናይ ብሓቂ ዘገርም እዩ ኣብኡ ከይዶም ግን እንታይ ገብሩ ክንምንታይ ንፁህ ሰብ እዩ ዝመውት ሕራይ እስከቲ ወታደር ዝዋግኦ ንሱ እውን ሕማቅ እንዲ ግን ክንምንታይ ንፁህ ሰብ ኣብ ኢራቅ ጥራይ 1.5 ሚልዮን ንፁሃት ህዝቢ ተቐቲሎም ኣብ ሊብያ እዝገሄር ይቁፀሮም ክሳብ ሕጂ እዮም ዝሞቱ ዘለውት ሃገር ከመይ ዝበለት ምዕብልቲ ሃገር ተረሚሳ ሱዳን በማይ ተሽሓት ዝቁፀር ሰብ መይትሎ ናይ ረጂም ቼንጅን ስርዓት ንምቕያር ዝተሃቀነ እዩ ብዛዕባኡ ክንርኢና ኬትካ ኣብ ሱርያ ናይ 11 ገለ ዓመት ክንደይ ሰብ ተቐቲሉ ክንደይ ሰብ ተሰዲዱ ክንደይ ከርቲቱ ተሃገር ክንምንታይ ተሃገርካ ወዲቃ ማለት እዩ ኣብ የመን ንሪኦ ዘለና ድማ ኣስካሕካሐይ ግፍዒ ኩሉ እዚ እንታይ እዩ ስርዓት ንምቕያር እቲ ናይ ኣሜሪካ ኣጀንዳ ንሱ ኣብ ዋይት ሃውስ ኮይኑ ኣብ ኣሜሪካ ኮይኖም ቀሊል ነገር ገይሮም ዝወስድዎ ኣብ ልዕሊ እተን ሃገራትን ኣብ ልዕሊ እቲ ህዝቢ ዝወርድ ስቃይ ግን ትዛዕበየ ስምራት ዘለዎ እዩ ኣብ ሊባኖን ብዙሕ ኢትሊስታ እዚ ኩሉ ድማ ብናይ እስራኤል ሓይሊ ሎሚ ኣብ ኣሜሪካ ነቲ ናይ እስራኤል ብድሕሪ መጋረጃ ኮይኑ ንክፋእ ዘበግስ ሓይሊ ዝቃወሙ ሚድያ ፐርሶናሊቲ ናይ ዶናልድ ትራምፕ ደገፍቲ ዝነበሩ ናይ ሪፐብሊካን ማለት ናይ ኩናት ፓርቲ ነይሩ ሎሚ ግን ኣብኡ ዝያዳ ተሪኻያ ነቲ ናይ እስራኤል ዕብለላ ኣብ ኣሜሪካ 10 ግዜ ናብ ዘይረባሓና ኩናት ንኸዶ ዘለና ጠጠው ክብል ኣሎ ዝብል ድምፂ እናዓበየ ይኸይድ ኣሎ ስለዚ ኩሉ እዚ ንሪኦ ዘለና ኣሜሪካውያን እናነቁሑሉ ይኸዱ ኣለዉ ናይ ኣሜሪካ ንቕሓት ድማ ብፍላይ እቲ ህዝቢ ከምኡ ድማ እቲ ህዝቢ ፀቕጢ ገይሩ ናብ ፖለቲካ ክቕየር ዝኽእል ነቲ ዓንዳር ኣካይዳ ናይ ኣሜሪካ ከምዚ ሕጂ ንሪኦ ዘለና ኣብ ቬኔዙዌላ ዝግበር ዘሎ ብስም ናይ ድራግ ክንሃሊና ተባሂሉ ዝኽየድ ዘሎ ስርዓት ንምቕያር ዝግበር ዘሎ ምስ ግዜ ይቕየር ይኸውን ሕጂ ካብዚ ቅይር ኢልና ሓንቲ ዘረባ መክስማዓኩም ናብቲ ቁጠባ ከይሰገርኩ ከለኹ ለንቀነ ፑቲን ተዛረባ ዘረባ ክንሰምዕ ኢና The fundamental essence of the challenges we face doesn't significantly change from one century to the next. For a nation, for a country like ours, this is profoundly important. Yes, it is extremely important. Well, simply, the most critically important thing is the inherent ability to preserve our national sovereignty and independence. There are countries that exist quite comfortably without sovereignty.
Take all of today's Western Europe, for example. It's practically been deprived of such sovereignty. And there are many other countries that feel just fine. Indeed, Russia cannot, with the profound and significant loss of its inherent sometimes ዝብሉ ዘለው ብሓፈሻ ቭላድሚር ፑቲን ዝዛረቦ ዘረባ ድሕሪ ቅርቢ ኢልካ ሰሚዕካዮ ኣዝዩ ኣገዳሲ ዘረባ ይዛረብ ከመይ ኤርትራ ኮይና ክንሪኦ ከለና ድማ ራሽያ ኣብ ታሪክ መሻርክቲ ኤርትራ ኣይኮነትን ምናልባት ኣብዚ ኣብ ፅቡቅ ዝምድና ከም ዘለውን ገለገለ ዝዝረብ ዘለውን ፅንሒ ኢለ ክሪኦኩም እየ እንታይ ዝብል ዘሎ ሃገር ከም ራሽያ ዝኣመሰለት ሃገር ልኡላውነት ናታ ብዝኾነ ይኹን ዋጋ ኣብ ምልክት ሕቶ ወይ እውን ልኡላውነታ ስጋት ክፈጥር ዝኽእል ነገር ክትገብር ኣይትኽእልን እያ ምክንያቱ ብዘይ ልኡላውነት ራሽያ ትበሃል ሃገር ክትህሉ ይትኽእልን እያ ዝብል ዘሎ ልኡላውነት ናትና ሙሉእ ብሙሉእ እንተዘይሓሊናዮ ንሕና ኣብ ሓደጋ ክንወድቕ ኢና እዩ ዝብል ዘሎ ብዛዕባ ራሽያ ዝዛረብ ዘሎ ግን ብዛዕባ ኤርትራ ዝዛረብ ዘሎ እዩ ዝመስለካ ኤርትራ ልኡላውነታ ብክንደይ ፈተናታት ሓሊፉ ዝመፀ እዩ ስለዚ ንልኡላውነትና ብዝኾነ ይኹን መለክዒ ናብ ምልክት ሕቶ ከምፅኦ ዝኽእል ነገራት ከነፍቅድ የብልናን ምክንያቱ ልኡላውነትና ቅድሚ ሕጂ ነቲ ናትና መሰል ርእሰ ውሳኔ እንደምንታይ ጠውዮም ጠዋብዮም ከም ዝኣለይዎን ሕጂ እውን ንልኡላውነትና ኣብ ምልክት ሕቶ ዝእቱ ክንደይ ዘረባን ስራሕን ይስራሕ ከም ዘሎ ንርኢ ኣለና ብዓብዪ ሬጂም ቼንጅ ኣብ ልዕሊ ኤርትራ ዝነበረን ዝቕፅል ዘሎ እውን ኣካል ናቱ እዩ እንታይ ዝብል ዘሎ ገለገለ ሃገራት ኣብ ዓለም ብዘይ ልኡላውነት ክነብራ ክለያን ወይ ከዓ ሶቨሬኒቲ ልኡላዊ ኣካይዳ ወይ እውን ብሙሉእ ንልኡላውነትን ከይተቆፃፀራ ክነብራ ክለያን እንታይ ኮለል ኣበለና ይብላ ኣሎ ሃገራት ኤሮፓ ራይዎን ልኡላውነት የብለኒ ኢሉ ልኡላዊ ውሳነ ክውስና ይክእላን እየን ኢሉ ኣሜሪካ ዲክቴት ትገብረን ኣብ ጀርመን ጥራይ ከባቢ 40,000 ሰራዊት ናይ ኣሜሪካ እንተሎ ክንዱ ዝኣክል ጀርመን ሰራዊት ኣለዋ ድዩ ንባዕሉ እውን ዝፍለጥ ክሳብ ዘይኮነ ጀርመን ኣንፃር ኣሜሪካ ልኡላዊ ውሳነ ክትውስና ኣይትኽእልን እያ ዓዲ እንግሊዝ ከምኡ ኣብ ፈረንሳይ ከምኡ ድሆል ዩሮፒያን ዩኒዮን ዝበሃል እቲ ኣብ ኔቶ ተፀጊዑ ዘሎ ልኡላውነት የብሉን ኢሉ ፌክ እዩ እቲ ልኡላውነት ናቱ ንኣሜሪካ ኪደ ተፀርጊፍክ ውፅእ ክብልዋ ዓቕሚ የብሎምን እዩ ዝብል ዘሎ ግን ንዓታቶም ፅቡቅ እዩ ክነብሩ ክእሉ እዮም ከምኡ ኢሎም ኢሉ ስለምንታይ ከምኡ ብላ ኣሎ እተን ሃገራት ክቆማ ከለዋ ድሕሪ ካልኣይ ኩናት ዓለም ብድሌትን ብፕላን ናይ ኣሜሪካን ዝዓበየ እየ ንጀርመን ይኹን ንኤሮፓ ዓብዪ ኢንቨስትመንት ገይሩ ኤግዛክትሊ እንታይ ዓይነት ፅልዋ ክገብር ከም ዘሎ ብከመይ ክሰርሕ ከም ዘለዎ ኩሉ እቲ ስትራክቸርስ ናቱ ኣሜሪካ ዝሃንደሰቶ እዩ ስለዚ ኣብ መወዳት ኣብ ላዕሊ እንድሕሪ መፂኻ ኣንፃር ኣሜሪካ ክኸዱ ብፍፁም ዝሓስቦ እውን ኣይኮኑን ዳትስ ዋይ ድማ ፅላለ ዝመስል ስጉምትታት እሺ ኢሎም ዝቕበልዎ ዘለዎ ኤሮፓ ብዙሕ ግዜ ድማ ኣብዚ ንዛረቦ ምክንያቱ ልኡላውነት ናቶም 100 ካብ 100 ኣይኮነን ገለ ክፋል ናይ ልኡላውነት ናቶም ንኣሜሪካ ሂቦም እዮም ራሽያ ከምኡ ኢላ ክትነብር ኣይትኽእልን እያ ዝብል ዘሎ ውፅኢት ናይዚ እንተሪኢኻዮ ኣብዚ ንምፃ ሕጂ ኣብቲ ቁጠባዊ ሽርክነት ዝግበር ዘሎ ኢኻ ትሪኦ እቲ ፖለቲካውን ጂኦፖለቲካውን ገዲፍካ ኣብቲ ቁጠባዊ ሽርክነታት ኣብ መንጎ ኤሮፓን ኣሜሪካን ዝግበር ዘሎ እንተሪኢኻዮ እዚ ቃላት እዚ ብቐሊሉ ይዝርዳእካ ንስማዕ እስከብዚ ድሓር ተመሊሰ ክሪአኩም እየ ነዛ ናይ ፑቲን Loud. That's how Donald Trump likes his deals, and this one has been marketed as the biggest trade pact in history. I'm talking about the EU-US trade deal. The headlines say that it's a triumph for Washington. But the whispers in Brussels suggest something else. They say Europe has blinked. The details are now trickling in. The EU is America's largest trading partner. Two-way trade is almost worth $2 trillion, so this deal should have been a welcome relief. First, 15% all-inclusive tariff cap for the European Union. This is the most favorable trade deal the US has extended to any partner. A wide range of sectors, including strategic industries such as cars, pharmaceuticals, semiconductors, and lumber, will benefit from this cap. ከም ንሪኦ ዘለና ኤሮፓ ኣፍኮፍ ክብሉ ጀሚሮም ነይሮም ኣብ መወዳእታ ግን ክልተ ኢትካ ንላዕሊ ሂብካ ምምራኽ እዩ ዝበሃል እዚ ምክንያቱ ኣሜሪካ 15% ታሪፍ ክትሃርሞም ከላ ኤሮፓ ግን 0% ታሪፍ ንኣሜሪካ ገይሮም ማለት እዩ እዚ ከዓ እንታይ ዝብል ዘሎ ከም ሓደ ዓብዪ ዓወት ገይሩ እዩ ዝገልፆ ዘሎ ኣሜሪካ 15% ጥራይ ገይራትልና ካብ ካልኦት ካብ ስዊስ ንሓይሽ እዎ ንስዊስ 39% ገይሮምሎም ምክንያቱ ስዊስ ንእሽተይ ሃገር ስለ ዝኾነ ብዙሕ ትሬድ ሰርፕላስ ድማ ስለ ዘለዎ እቲ ዘለዎ ሌቨሬጅ ወይ እውን ናይ ስዊስ ሓይሊ ድማ ምናልባት ብቐጥታ ግብረ መልሲ ክትብ ትኽእል ሃገር ኣይኮነትን ግን ኢንዳይሬክትሊ ድማ ምስቲ ሓያል ባጤራ ዘለዋ ከምኡውን ካልእ ሲስተምስ ኣብቲ ባንኪንግ ዘለዋ ገለገለ መንገድታት ክትፈጥር ትኽእል እያ ንዑ ንምምላስ ብፍላይ ብዙሕ ቦንድ ናይ ኣሜሪካ ዝገዘት እውን ስለ ዝኾነት ይብሉ ብዝኾነ ድሓን ናይ ስዊስ ንግደፎ ኤሮፓ ከም ዓበ ዓወት እንታይ ዝቁፀር ዘሎ ኣሜሪካ ድሌታ ዶናልድ ትራምፕ ድሌቱ ገይሩ ሕራይ ኢሎም ተቐቢሎም ድሓን ካብ ካልኦት ዝሓሸ ገይርላ ንዓና ንካልኦት ዝሃረሞም ይኸብድ ካብ ናትና ብምባል
እዮም ነቲ ነፍሶም ከዳዓሱ ዝፍትኑ ዘሎ very very crazy thing ዝግን ምስታ ፑቲን ክብላ ፀንሐ እዩ ሉላውነትካ ሙሉ ብምሉእ ተዘይኮይኑ ሉላዊ ሃገር ክትከውን ከዓ ብዙሕ እዩ ዘድልየካ ቁጠባ ጥራይ ኣይኮነን ዘድልየካ ቁጠባ ሓደ ባእታ እዩ ወታደራዊ ሓይሊ ክህልወካ ኣለዎ ወታደራዊ ሓይሊ ድማ ንስኻ እትቋፀሮ በዓልኻ ተፍርዮ በዓልኻ እትመልኮ ወታደራዊ ሓይሊ ክህልወካ ኣለዎ ናይ ግድን ቁፅሪ ሓደ ወታደራዊ ዓቕሚ ክህልወካ ኣሎ ማለት ኣይኮነን ኢራን ክንዲ ናይ ኣሜሪካ ይብላ ግን ኢራን ነፍሱ ዝኻለ ወታደራዊ ዓቕሚ ስለ ዘለዋ ሪስፔክት ኣለዋ ካብ ኣሜሪካ ርኢናዮ ድማ እስራኤልን ኣሜሪካን ብሓደ ተጎራቢተን መፅየን ተዋጊየን ዕንየን ክኾነ ክለየን ግን ፈሪሄን ምቁራፅ ናይ ተኽሲ ገይረን ኣብ ጣውላ ክመፃ መሪፀን እዚ ኸ እንታይ እዩ ሓያል ወታደራዊ ዓቕሚ ስለ ዘለዋ ብሓን ኢራን ሰዓብየ ክትብሎ ትኽእሉ ሑቲ ናቱ ነብሱ ዝኻለ ወታደራዊ ሓይሊ ስለ ዘለዎ ነቲ ናይ ቀይሕ ባሕሪ ኩነታት ትም ከብሎም ክኢሉ ስለዚ ወታደራዊ ሓይሊ ክህልወካ ከሎ ኣብ ብፍላይ ኣብ ከምዚ ሕጂ ናይ ጂኦፖለቲካዊ ውድድር ኣብ ዘለናሉ ግዜ ቁጠባናትካ ጥራይ እኹል ኣይኮነን ምክንያቱ ቁጠባናትካ ዶናልድ ትራምፕ ከምዛ ናይ ኤውሮጳ ገይሩ ብታሪፍን ብገለን ገይሩ ከም በርክኻ ኸሊ ወይ ከም ካናዳ ክገብረካ ኸሊ ካናዳ እኮ ከባቢ 2 ትሪልዮን ዝትመን ቁጠባ እዩ ዘለዎም ግን ምስ ዝወዳደር ናፃ ዝኾነ ልኡላዊ ወታደራዊ ዓቕሚ ስለ ዘይብላ ዶናልድ ትራምፕ ከም ድሌቱ ፀፋፍዒዎም የስር እሺ ጎይታ ኢሎም ድማ ነቲ ክገብርዎ ዝፈተኑ ሓጎስጎስ ገዲፎም ሕጂ ድሌትካ ግበር በቃ ፀገም የለን ክብልዎ ጀሚሮም ስለዚ እንታይ ዘርእየካ ሉላውነት ክህልወካ ተኮይኑ መጀመርያ ቁጠባ ክህልወካ ኣሎ ብርግፅ መሰረታዊ ነገራት በዓልካ ክትቆፃፀር ኣለካ እንተዘየለ ብዘይ ጥይት ብእገዳ ክርምሱኻ ስለ ዝኽእሉ እዚ ከዓ መግብኻ ድዩ መድሓኒትካ ድዩ ገለ ነገራት በዓልካ ክትክእል ኣለካ ልዕሊ ኩሉ ግን ወታደራዊ ዓቕሚ ክህልወካ ኣሎ ምክንያቱ ኣብ ዓለም እቲ ተሰማዓነት ዝፈጥረልካ ብፍላይ ኣብ ከምዚ ሕጂ ዘለናይ ወታደራዊ ሓይሊ እዩ if you don't have military power ቁጠባናትካ ክዕንውዎ ይኽእሉ እዮም ስለምንታይ መፂኦም ነዚ ክንወዘ ኢና ይብሉኻ ፍልጥ ሓደ ሰብ ሃብታም ክትብሎ ትኽእል ኢኻ ነፍሱ ክከላኸል ዘይክእል ተኮይኑ ካልእ ሓያል መፂኡ ነቲ ነገራትካ ክሰርቆ ብሓይሊ ክወዞ ተደልዩ እንታይ ትብሎ ሓይሊ እንተዘይብልካ ወላ ሓንቲ ክትገብር ኣይትኽእልን ኢኻ ከምዛ ናይ ኤውሮጳ ሃብቲ ዝምንዛዕ ዘሎ ናይ ጃፓን ሃብቲ ዝምንዛዕ ዘሎ ወታደራዊ ዓቕሚ ሓያል ተዘይኮይኑ ትብሎ ነገር የብልካም ከም ቻይና እንተኮይንካ ግን ናው ኣሂበካን እየ ብሓይሊ እንተመፂኻ ድማ ብሓይሊ ክመፀካ ትብሎ እንታይ ይኸውን ዲል ትገብር ማለት እዩ ስለዚ this is a lesson ፍሉይ ታሪክ ፍሉይ ፍጻሜ ፍሉይ ነገር ኢና ኣብ ሂወትና ንርኢ ዘለና ኣብ ትምህርቲ ድማ እዩ a bit technical. Unlike with other trading partners, the 15% cap does not come on top of existing most favored nation tariffs. But the real picture is a lot more complicated. Tonight we'll tell you who came out on top and which industries suffered the most. First things first, Donald Trump is a self-proclaimed winner here. He promised a cascade of new trade deals and this one lets him claim victory. The import tariffs are at 15%. This is the rate at which European goods will be taxed in the US. And that means tens of billions will be flowing into the US, into American coffers. Analysts even say that the EU might suffer a hit to the GDP, a 0.5% hit. But if Donald Trump is the winner, US consumers are the losers. Tariffs, after all, are just taxes on imports. So ከምዚ ንሪኦ ዘለና እቲ ጉዳይ ብሓፈሻ ኣብ ኔጎሲዬሽንስ ዶናልድ ትራምፕ ምሉእ ብምሉእ ከም ዝተዓወተ እዩ ዝንገር ዘሎ ዓወትናቱ ድማ ታሪፍ ኣብ ልዕሊ የስ ብርግፅ እቲ ቁጠባ እንድሕሪ ፅቡቅ ጌርካ ከተንብቦ ጀሚርካ ታሪፍ ማለት ወላ እኳ ኤውሮጳ ከሲራ ንብል እንተለና ነቲ ታሪፍ ዝበሃል ዘሎ መን እዩ ዝኸፍሎ እንድሕሪ ኢልካ ኣብ ሓፂር ግዜ ዝኸፍሎ ናይ ኣሜሪካ ኤንድ ኮንሱመር ኣብ ኣሜሪካ ዝቕመጥ ዘሎ ህዝቢ እዩ ምክንያቱ 15% ተባሂሉ 15% ታሪፍ ኣብ ልዕሊ ንብረት ካብ ኤውሮጳ ዝመፅእ እንድሕሪ ኢልካ ናይ ጀርመን መኪና ዝገዝእ ዘሎ ሰብ 100,000 እንተነይሩ ዋጋ ብ15% 15,000 ክውሰኸላ ኣብ ልዕሊ ዋጋ ስለዚ እቲ ናይ ኣሜሪካ ገዛኢ ካብ 100,000 ክገዛእ ዝግብኦ 115 ክኸፍል እዩ እተን 15,000 ንመን እየን ዝኾና ንመንግስቲ ኣሜሪካ ዶናልድ ትራምፕ ድማ ቢልዮናት ነምፅእ ኣለና ክብል ከሎ ካብ ጀርመን ኣይኮነ ደምፅኦ ዘሎ ካብ ህዝቢ ኣሜሪካ እዩ ደምፅኦ ዘሎ ግን እዚኣ ሕጂ ብትክክል ከተንብባ ኣለካ ሓደ ኣሜሪካዊ 100,000 ዝነበረት መኪና ናብ 115,000 ምስ ደየበት ክገዛ ይኽእል ዶ ይትሕቶ ንዓ ገዲፉ ንዓ ትመስል ናይ ኣሜሪካ ካምፓኒ ዋጋኣ ዘይወስኽ ንኣብነት ፎርድ ወይ ከዓ ጂኤም መካይን ደፍርይዎን ንዓድናተን ክገዝእ እዩ ምክንያቱ ታሪፍ ስለ ዘይብለንሰን 100,000 እንተለዋ እቲ ሓንቲ ግን 115,000 እንተኮይና ነቲ ናይ ኣሜሪካ ክትገዝእ ወይ እዚ ናይ ጀርመን ካምፓኒ ኣይዋፅኣንን እዩ እንድሕሪ ኢሉ ፋብሪካናቱ ኣብ ኣሜሪካ ክኸፍት እዩ ናይ ኣሜሪካ ኣብ ኣሜሪካ ድማ ስራሕ ዕድል ክፈጥር እዩ ሽዑ እቲ ዋጋናቱ ከምቲ ናይ ቀደም ይኸውን ስለዚ ኣብ ሓፂር ግዜ ንህዝቢ ኣሜሪካ ቀንዛ ክፈጥረሎም እዩ ኣብ ሎንግ ተርም ግን እቲ ፋብሪካታት ወይ ናብ ኣሜሪካ ክመፅእ ወይ ድማ ተን ካምፓኒታት ሰርሓ ስለ ዘይኮነ ክኸስራ እየን
بخالوت نا أمريكا كامبانيات كتكأين مالتي سلزي long term effect نا أمريكا هادو industrial base ناتهم كأريو تن كامبانيات ناوخ مثلا تدي مثلا عندما أبتعد زفريا زلوا سواء مخاين كامبانيات نا أمريكا ويون نتنا أمريكا طلبات زمالها كامبانيات نساتن نتنا أوروبا كامبانيات كتكأين مالتي سلزي زيتي أب long term أوروبا is a loser أبزي حق المزراب مغنياتو أب export زتوكرو كتاباناتهم كرمسيو أنت ده كون دماتن كامبانيات أرنيفن أب أوروبا عزين ويون فابريكاتنا أوروبا عزين أب أمريكا خفتين مالتين ده حرتو طب إنه ني ناتن جرب نتي كامباني نمخصبناتو أمنا قداس خوين تكونت هات مالتي سو إذن ريوز لنا كله أكال نايتي زجبر زولو قدمن ويان نايكو طبعا إن نرزلنا من البعض أنتي أب هندي تزرب زلا زرباد ما إذا تعرف زي ناي أوروبا ترى يكون ناي هندي ما سمعوا زي come from the other side of not just purchase of oil but profiting from oil. How do you respond to those accusations? Look, it's funny that you have people who work for a pro-business American administration accusing other people of doing business. Okay, that's really. جاي شكر منيستر بتاعته سايناي هندي انتاي زبل زلو زنا أمريكا دونالد ترامب وسين وزلو سنة كمتريوم زبلو هذا بيزنس مان دونالد ترامب مالتيو بيزنس مان نبيزنس نا أمريكا نمعباي نقول طبعا أمريكا نمسرح بسرع زلو أمريكا فرستي لد سرع زلو أمريكا قدامنا تجبري لد سرع زلو نكالوت هجرات نهجرن ربحنا هجرن دسرح زلو هجرات كتصرف كله زجرميلو فانيا حكيو دونالد ترامب ربحنا هجرن معزاز كله زكالي جبرالو كالوت هجرات تجبري دس بيهم زلو نربح أمريكا ترى يكسروا ولا نربح هاجرو ስለዚህ ልክ ከም ትንስኻ ዶናልድ ትራምፕ ንረብሓ ክትጎዮ ዘለኻ ንሕና እውን ረብሓና ኢና ንሰርሕ ዘለና እዩ ዝብል ዘሎ እዚ ፕራይም ሚኒስተር ናይ ህንዲ ማለት እዩ እቲ ሓቂ ድማ ንስ እዩ እቲ ሕቶ ንምንታይ እዩ ህንዲ ኣብ ፎካል ፖይንታት እያ ዘላ ናይ ህንዲ ኣብ ከምዚ ዓይነት ቀላስ ቦታ ምምፃእ ድማ ዓብ ተራ እዩ ዘሎ ሓደ ሚድያ ናይ ህንዲ ፅልዋ እናገበረ እዩ ዝመፅእ ዘሎ ካልኣይ ቁጠባናቶም እናተበራበረ ይመፅእ ኣሎ ሳልሳይ ድማ ምስ ቻይና ዝፈጥርዎ ዝነበሩ ወላ እቲ ውፅእ ዝብል ዝምድና ምስ ራሽያ እውን እንትኾነ ኣተኣማማኒ ጥልቂ ዘለዎ ዝምድና ዝኽተልዎ ዘይፀንሑ እንታይ ይፈጢሩ ነይሩ ነቲ ንኣሜሪካ ንምውድዳር ዝግበር ዝነበረ ጉዕዞታት ናይ ብሪክስ ይኹን ናይቲ ማልቲፖላር ሲስተም ዝበሃል ንዕዑ እንቅፋት ኮይና ፀንሐት ሃገር እያ እዚኣ ስለዚ ሕጂ ህንዲ እዚ ዝወርዶ ዘሎ ስጉምቲ ናይ ብሓቂ ንቅድሚት ነኺሳ እንድሕሪ ከይዳ እዚ ዘረባ እዚ ካብ ራሽያ እዩ ዝዛረቦ ዘሎ ሕጂ ድማ ናብ ቻይና ክኸድዮም ቻይና ድማ ኩሉ እቲ ዝጎድለኩም ዘሎ እቲ ኣሜሪካ ብታሪፍ ትሃርመኩም ዘላ ናባና ምፅዎ ንሕና ክንገዛልኩም ንኽእል ኢና ብምባል ኣፍ ደጊኦም ከፊቶምሎም ኣለው ራሽያ እውን ከምኡ ኢላቶም ኣላ ስለዚ እቲ ኣሜሪካ ክህብዎም ዝኽእሉ ዕድል ድሕሪ ራሽያን ቻይናን ገይሮሞ ህንዲ ድማ በስማም ኢሎም ወይ ከዓ ምስምላ ኢሎም ኣብታ ከባቢኦም ድሕሪ ክሰርሑ ጀሚሮም እቲ ኣሜሪካ ትፈጥሮ ዘላ ሓይሊ ፅልዋ እናጎደለ ክኸይድ እዩ ንዓለምና ድማ እቲ ዝበለፀ መድረክ ክፍጠር ከም ዝኽእል ብዙሓት ኪላታት ይዛረቡ እዚ ግን ብቐሊሉ ክግበር ዝኽእል ወይ እውን ኣብ ሓፂር ግዜ ክግበር ዝኽእል ኣይኮነን ህንዲ ርኢና ካልኦት ሃገራት ሓይለን ንኸሪኣ ዝፍትና ዘለዋ ድማ ንስማዕ ድሕሪኡ ናብ ቁጠባ ክንመለስ ኢና Turkish soldiers training Somali troops. This base in Somalia is Turkey's largest overseas. It's just one example of Turkey's growing global ambitions. ሓደ ካብቶም ኣብ ኤውሮጳ ኮይኑ ብዙሕ ዓይነት ፅልዋታት ንክገብር ዝጎይ ዘሎ ሃገር ቱርክ ዝበሃል እዩ እዚ ቱርክ ዝበሃል ድማ ልክዕ ምስ ኩላቶም ሽርክነት እናሃረመ ምስ ኩሉ እናጋጨዎ ዝኸይድ ዘሎ ህንዲ ከምኡ ነይሩ ካብ ህንዲ ንላዕሊ ግን ቱርክያ ትኽተሎ እዚ ኣካል ናይ ኔቶ እዩ ምስ ኣሜሪካ ርክብ ከም ዘለዎ ምስ ኤውሮጳ ርክብ ከም ዘለዎ እዩ ኩሉ ግዜ ዝእመን እንትኾነ ከምኦም ጥራይ ኣይኮነን ካብ ኣሜሪካን ኤውሮጳን ረቢሑ ምስ ራሽያ ድማ ክሰርሕ ይዘሊ ካብ ኤውሮጳ ኩሉ ዓይነት ደገፍን ካልእ እናረኸበ እገዳ ኣብ ልዕሊ ራሽያ ግበር ምስ ዘለዎ ግን ኣነ እገዳ ይገብር ነይሉ ምስ ራሽያ ይነግድ ኣሎ ካብ ራሽያ ነዳዲ ወሲዱ ኣፃርዩ ናብ ካልኦት ሃገራት ይሸይጥ ኣፅዋር ናቱ ግን ንኤውሮጳ ብመንገዲ ኔቶ ገይሩ ንዩክሬን ይሸይጥ ብኡ ገይሩ ምስ ኣፍሪካ ክሰርሕ ይፍትን ኣብ ሶማልያ ይፃወት ኣብ ኤስያ ድማ ኣብቲ ብሪክስ ዝበሃል ከኣትዮ ይብሎም ኣሎ ስለዚ ብየማንን ፀጋምን ዘላኽዕ ዘሎ ሃገር እንትኾነ ሓደ ቱርክ እዩ ከምዚ ዓይነት ፍኑው ዝኾነ ዲፕሎማሲ ንክንደይ ግዜ ክትከይድ ትኽእል ንምንታይ ከብዋፅኣካ ይኽእል I don't know but this is very interesting ብዙሓት ሰባት ክዛረብሉ ጀሚሮም ዘለዉ እዮም ቱርኪ ቃል ብቓላ እዛ ቢንቶ ትርእይዋ ዘለኹም ንምብራቕን ምዕራብን ንክልቲኡ ዓለማት እተራኽብ ቢንቶ እያ ኢስት ኤንድ ዌስት
find themselves there እዮም ዝብሉ ስለዚ ኤሮፓ እዚ ምዕራባዊ civilization ምስ ምብራቃዊ civilization ዛቢንቶ እዚኣ እንተሪኹማ እቲ ኮንቲነንት ኤሮፓ ወይ እውን ምዕራባዊ ዓለም ዝበሃል ምስ ምብራቃዊ ዓለም ዝበሃል በዚ ቢንቶ እዚ ዝራኸብ ስለዚ ናይ ብሓቂ መራኸቢ ቦታ ምዃና እዛ ኢስታንቡል ትርክ ድማ ነዚ ቦታ እዚ ብምጥቃም ነዚ ፖዚሽን እዚ ስለ ዘለዋ ኩሎም ሃገራት ከም ዝደልይዋ እዮም ዝፍለጡ ከም ትሪእዎ ዘለኹም እዚ እቲ ትርኩ ዝበሃል እዚ ኤስያ ዝበሃል ምብራቅ ዓለም ዝበሃልን ምዕራብ ዓለም ዝበሃል ናብ ቱርኪ ዝራኸብ ቱርክ ድማ ምስ ኩሉ ክሰርሕ ዝደሊ ሃገር እዩ እዚ ድማ ሓደ ኣብዚ ዘበን እዚ ከመይ ጌርካ ነገራት ክትሰርሕ ትኽእል ረብሓ ከመይ ጌርካ ከተሳልጥ ትኽእል ሃገራት ድማ ረብሐን ንምቕዳም ክንምንታይ ዝተፈላለየ ዓይነት ጌማት ክፃወታ ከም ዝኽእላ ኢና ንርኢ ዘለና it's a very very interesting time ነዚ ኩሉ ኣስተውዒልካ ምርኣይን ኩነታት ምንባብን ድማ ልዑል ኣገዳስነት ክህልዎ ከም ትሪእዎ ዘለኹም ምስ ኩሉ ዓለም ዝራኸብ ኣብ ኩሉ ድማ ክረብሕ ዝፍትን ዘሎ እዩ ክልተ ነገራት ክበኩም እየ እምደን ከንሓልፍ ኢና number 1 let's go to technology ቅድሚት ናብ ቴክኖሎጂ ምሕላፍና እዚኣ መክበኩም ድሕሪኡ ጌርና ክንሓልፍ ኢና Now, democracynow.org, the War and Peace Report. I'm Amy Goodman with Juan Gonzalez. The number. How much is Trump pocketing off the presidency? That's the headline of an exhaustive new investigation published by the New Yorker magazine. In the piece, journalist David Kirkpatrick writes, quote, many payments now flowing to Trump, his wife and his children and their spouses would be unimaginable without his presidencies. A $2 billion investment from a እንታይም ዝብሉ ዘለዉ ዘረባ እዚ እንተሰሚዕኩሞ ኣነ ብዙሕ ግዜ ነግር ኣለኹ ተጠቐምሉ ዶናልድ ትራምፕ ኣብ ስልጣን ካብ ዝመፅእ 6 ወርሒ ገይሩሎ ኣብዘን 6 ወርሒ ልዕሊ 3 ቢልዮን ዶላር መክሰብ ከም ዝገበረ ንሱ ኣብቲ ቢዝነሳት ብደቁ ዝምራሕ ዘሎ ኢሎሞ ስለዚ እቲ ፕሬዚደንትነት ናቱ ንረብሓ ናቱ ንጅባ ናቱ ብብዝሒ ይጥቀመሉ ከም ዘሎ እዩ ዝንገር ዘሎ እዚ ከዓ ብዙሕ ግዜ እንታይ ክዛረብ ንሰምዖም ኣለና ኣብ ክሪፕቶ ፖሊሲ ይቕይር ኣሎ ዶናልድ ትራምፕ ሓዱሽ ነገራት የተኣታትሎ ምስ ሃገራት ዓረብ ዝግበር ዘሎ ዲል ሰሪኻዮ እቲ ሆቴል ቢዝነስ ናቱ ከምኡ ድማ እቲ ኣብ ክሪፕቶ ዝገብርዎ ዘሎ ኢንቨስትመንት ኣመና እዮም ዝረብሑ ዘለዉ እቲ ረብሓቲ ድማ ከምዚ ስውር ዘይኮነ ሓደ ዓቢ መፅናዕቲ ኒውዮርክ ታይምስ ዝገበሮ ከም ንሪኦ ዘለና ስድራ ቤት ናይ ዶናልድ ትራምፕ ሃብቲ ብጣዕሚ ኣመና እዩ ዝንገር ዘሎ and this is exactly ዶናልድ ትራምፕ ዝሓፍርን ዝስከፍን መራሒ ይኮነን ነታ ስልጣኑ ተጠቂሙ ነቲ ፖሊሲታት ብምቕያር ንስድራ ቤቱን ንነፍሱን ይህብትም ኣሎ ዶናልድ ትራምፕ ከምኡ ክገብር ከሎ you have to join with him ንሱ ነቲ ፀወታ ክትቅይሮ ስለ ዘይትኽእል ንሱ ኣቲኻ ኤግዛክትሊ ከምታ ንሱ ዝገብራ ዘሎ ብምግባር ክትረባሕ ኣለካ ባህላ ያነ ካብ ዝመፅእ ዶናልድ ትራምፕ ይነጊረኩም እየ ኣብ ምርጫ ክቐርብ ከሎ እዚ ሰብዚ እንተተዓዊቱ ክንዕወት ኢና ፋይናንሻሊ ኢለኩም ነይሩ ተኻሊ ካሊእ ኣብ ቁጠባ ኣብ ኢንቨስትመንት ዓለም ዘለና ግን ካብ ዶናልድ ትራምፕ ዝኽተሎ ፖሊሲ ክንረብሕ ኢና ብለኩም ነይረ That's exactly what's happening right now. And ዓለም ሙሉኡ ይክብል ጀሚሩ ኣሎ እቶም ንዶናልድ ትራምፕ ተኸቲሎም ናቲ ፖሊሲ ዝመስል ምስ ንሱ ዝኸዶ ዘሎ እንድሕር ተጋጢምካ ከይድካ ትረብሕ ኣንጻሩ እንድሕር ከይድካ ግን you lose ስለዚ which one do you choose ንዓኻ ዝምልከት ነገር ይኸውን ኣብ ዝሰፍሐ መልክዕ ድማ ይዝረበሉ ኣሎ እዚ ጉዳይ እዚ ሕጂ ነዊሕ ስለ ዝኸድካ ኣብቲ ቁጠባ I'm gonna shift to our ናትና እዚ ኩሉ ኢንተርናሽናል ዜና ኢና ንርፀን ኢና ናብ ናይ ዞባና Somaliland. For over 3 decades, Somaliland has been the best kept secret of the Horn, a functioning democracy ignored by the world. But now, whispers from Washington suggest Trump may recognize it as Africa's newest nation. Could Somaliland finally become the world's 194th country? Or will this ignite chaos across an already fragile region? Buckle up, because this one's a geopolitical thriller you don't መቸም ኣብ ዞባና ሓደ ካብቲ ቀዳማይን ውዑይን ኣርስቲ ዘሎ ቀፃሊ ድማ ሚድያ ኣብ ልዕሊኡ ኮለል ዝብለሉ ዘሎ ኣርስቲ እንተሎ ሶማሊላንድ ዝበሃል እዩ ንሶማሊላንድ ዶናልድ ትራምፕ ካልኩሌት ንገብረለና ኢሉ ብግልፂ በዓሉ ካብ ዝዛረብ ጀሚሩ ድሕሪ ዝተፈላለየ ኣርቲክልስን ጆርናላትን ወላ ብቴሌቭዥናት ኣብ ዝተፈላለየ መደበራት እዩ ዝዝረብ ዘሎ ሶማሊላንድ ኣሜሪካ ከም ሃገር ሪኮግናይዝ ክገብራ ትኸውን ኣብዘን ዝበፃ ዘለዋ ኣዋርሕ ወይ እውን ዓመታት ሓደ ካብቲ ቀንዲ ኣገዳሲ ኣርእስቲ ይኸውን እዚ ድማ ሓደ ዓብይ ነቲ ናይ ዞባና ኣብ ዞባና ዘሎ ቅድድም ናይ ረብሓ ኣብ ፅልዋ ክገብረሉ ዝኽእል ኣርእስቲ ምዃኑ እዩ ዝንገር ዘሎ ብርግፅ ኣሜሪካ
نزن خيت جبر كعنقص أزغل ويت أتوقع بلا أزغل حيل اللو كنبلا ينخلي لكن من البات أمريكا كالكوليشن سنتاي كون خلصك تميديا جن أمنا ينزع أرسزي شون كلول زبلوزلو. Want to miss? Somaliland has offered the US a military base and access to critical minerals. What's the catch, you ask? Well, it wants formal recognition as an independent state. For over 3 decades, Somaliland has been the Horn of Africa's hidden gem, a self-declared state that's built a thriving democracy in a region. أجي سومالي لاند كم حجر تقبلنا نختركب كندزع عينة رسني زفتر زلو انتايو اتزب بحال زلو نعبنا سومالي لاند سي تحقق نزارب تخينا أمريكا وتهدراو بيز نختركب سومالي لاند كتكلكلات خل معلديو ولا حكم حجر كيف لتأتاسي أفتق بحري ولا كلمة عدنا نختركب سني أمريكا تقتل كلا معلديو سومالي لاند I don't think so كمو ولا بزي حجر مخانون كتكلات خلايا مثلا نقول من تحجر مخانجن كما جندا خطو كمولي يقول يوم كوز أيجن أمريكا خي وحدي ويون تبتنا يبوتا سلزلا واديو إزخ مستي إثيوبيا أجندا ناي بحري تبلو زلا بخميك السماء معي خن وأنا إثيوبيا نوي حوان أجندا إلى أجندا ناي بحري تدفع له كم زلان حجون فليز بلا أرساتي وتسأله أب سومالي لاند زدفزوا الحيلي من يتحيلة تندحرينا إمارات بهالزول الحيلي the same حيلي أكبابينا أب سودان تسعة زلوا سنه لك نقرأكمه قد من أبوجن نزيا قد دايزيا مسمنتاية تحزوالو مس إيرترا تحزوالو بزحت إذا خانتايو إيرترا أنتي تجبر الله يمزبلو زلوا أبز سمو. As Western influence wanes, Russia has seized the moment. In 2025, Russia and Eritrea signed a sweeping cooperation pact. Trade, investment, and crucially, maritime collaboration. This was years in the making, with high-level visits and growing military engagement. Russian naval delegations have inspected Eritrea's ports, assessing their potential for supporting warships. The arrival of the Russian frigate Marshal Shaposhnikov in Massawa. أجين تايز بالجربة التميديا بدعميد فتوى نزار السيزي بتدقاقا مدمينا نسمع أزلنا راشا نتيجة كايزو لو كنتات كاتلو خمزلان نتي مسير ترازلهم زمدنا ولو كا بابليك بزوح سر انت زي اللي بدحر مقارجاقن بزوح كم زي سره زرب حبريتاي وصي صصني وصي زار السيزي افتفلالي ارتيكلات يتقسوي سلازي راشا برقز ديا مسير تراب تحت تسرع زلا كابتي جيوبوليتيكا اناببان تاريخايا راشا حدا نصر زخونه بوليتيكاو مرقص مسوم زلهم زت امامن حجر مسو شركነት ጌራ أفدق بحري نتا بأفريقيا خد قبرت خلص الوقت حق زازغلي هتدل زلا right now أبز حجي راشا مسمنيا تواسع زلا اندحري لكم كأن تواسع له زلا حيلي مزن ساحل حقرات زبحلا بوركينا فاسو مالي نيجر أفدق بحر زلون حقرات هيكونان كالدما ستيبل زخونا ونايكونان حجين سرعة غيرا زلوا أمريكا دما فرنسان أمريكان تفلالي فتناتات قبروا لنا له سودان وننتقونه ستيبل حجر هيكونن سلازي اتي انكو ستيبل حجر زت امامن وتهدراو عقم زلو بزخون يكون حيلي امريكا فتينا زربربوت حيل انت لا ايرترا خمس راشا ابزوانزي ملو بملو ناي راشا بيز جيرو مس امريكا زلو زمدناتات نكعصو دلي كلو يخلدو ايرترا بزن رياز لنا ناب امريكا تقبرو زلا صعري ولا ون راشا انت دليت إيرترا ملو بملو حرايك تبل تخلد تخون نسو النفس زخاله حتوتات زفتر نجري أنا هتا أبزح في فيديوهات كم زرعنا يو إيرترا بزوانزي بفلاي حنت فيديو كبكمي نزانا جرزيا صبوق يرنا خنستو على الله منتان مرياتو بزوح زي نصور حبريتات كوتس يسمع سلازلغو أتا عايزنا كنريو سلازلغو يمس ترامب كم معدار مچلو إلنا نزارب الحرالينا قلنا أجي أدل حبونا قدم سرعنا أين بلنا زي حجيز وصدنا سقمتي زي عمت زي أخلتشان أسران حمشتن تسرح لنا نحنا قد حجي انجيج مقبار وإذا ما تراقبونا سمعونا رئيسنا تقبلوا أم بالده هو خيا بلنا قدامنا تاتسلد اللهم قدامنا تاتهم ريسبكت نقبره تعويغنا حجي وتفك نبيل أبزا خمزة ونعطو انتاي وصيت كم شغل ايام السنه سلازي زياده خنصر حلو دلنا ابزن مساعد الواصل استعمتاتي اجم دلواتنا ابزن كلتشن صراحه مشتن ودينا ابزرزرات وين اتينا دقيقنا نتند مساعد استعمتات كن بزي مسلكاي كن دخمل لنا زربات سمعكم مادو
ምስ ኣሜሪካ ዘሎ ካልኩሌሽንስ ናይ ኤርትራ ነዚ ዝመስል ኤርትራ ኣብ 2026 ካብ መጀመርያ ጀሚራ ኣብ ዲፕሎማሲ ምስ ኣሜሪካ ብዙሕ ፃዕሪ ክግበር ከም ዝኾነን ኩሉ ድኻማትን ኩሉ ሓይልን ናብኡ ክድፋእ ምዃኑ ግን እዚ ኣብ 2026 ክንጅምሮ ዝበሃሎ ኣይኮነን ድሮ ብኩሉ መዳያት ምስ ኣሜሪካ ዝግበር ዘሎ ነቲ ፅምዶከ ነቲ ክግበር ዝኽእል ዲፕሎማሲ ክሕይል ዝኽእል ባክግራውንድ ወርክ ይብሎ ወይ ካብ ትሕቲ ባይታ መንፀፍ ናንፀፍካ ክትከይድ ክትከላ ኣለካ እዚ ድማ ኣብ ዋሽንግተን እቲ ዲፕሎማሲ ቲም ናይ ኤርትራ ከምኡውን እቲ ፓብሊክ ዲፕሎማሲ ዝገብሮ ዘሎ ፃዕርታት ኣካል ናይቲ መስርሕ እዚ እዩ ስለዚ ኤርትራ ምስ ራሽያ ይኹን ምስ ቻይና ይኹን ምስ ካልእ ዓብይ ወታደራዊ ሽርክነት ንክትገብር እውን ኣይከደልን እያ ስለምንታይ መጀመርያ ምስ ኣሜሪካ ዘሎ ዕድላት ኩሉ ኤክስፕሎር ክትገብሮ ኩሉ ፈቲና ናብ ሓደ ኣገዳሲ ነገር ክሰማምዑ ተኽኢሎም ሰናይ እዚ ስለምንታይ ከምኡ ዝኸውን ዘሎ እንድሕር ኢልና ድማ ኤርትራ ትፈልጥ እያ ኤርትራ እንታይ ትፈልጥ ንዓይ ዝርዳእኒ ምስ ኣሜሪካ ዲል እንድሕር ገይሮም ራሽያ ምስ ኣሜሪካ ዘለዎ ዝምድና ክትበትኽ ኣይኮነት ቻይና ምስ ኣሜሪካ ዘለዎ ዝምድና ክትበትኽ ኣይኮነት ብግምጣሉ ግን ኤርትራ ምስ ራሽያ ወታደራዊ ዲል እንድሕር ገይሮም ኣሜሪካ ነቲ ዘሎ ገዳ ክትዕቅበ ጥራይ ዘይኮነት ክትውስኸሉ ትኽእል እያ you see the difference እቲ ፍልልይ ትሪእዎ ኣለኹም ገለገለ ሰባት ኣለዉ ኣሜሪካ እንታይ ናዩ ገለገለ ዝብል ኖ ንስኻ ከምኡ ክትብል ትኽእል እያ መንግስቲ ኤርትራ ከምኡ ይኮነን ዝርዮ ኣሜሪካ ብዙሕ በደል ፈፂማ ብኤርትራ መዓት ፀብፂብካ ክውዳእ ዘይክእል ግፍዒ ፈፂማ እያ ግን እቲ ሕቶ እንታይ እዩ ክትቅፅሎ እውን ትኽእል እያ ነዚ ዳመጅ እዚ ኢና ንብል ዘለና ኣሜሪካ ነቲ ትገብሮ ዘላ ዕንወት ክትቅፅሎ ትኽእል እያ ታበይ ንፈልጥ ሉከት ኩባ ንኩባ ካብ ሱሳታት እየ ጀሚራታ ክሳብ ሕጂ በገዳ ክሳብ ሕጂ የልዕለቶም ስለዚ ህያው ኣብነት ኣለና ንኢራን ካብ ሰብዓታት ጀሚራ ክሳብ ሕጂ ትእግዳን ትጭፍጭፋን ዘላ ስለዚ ኣሜሪካ እንድሕር ኣሲሮም ኢልካ እቲ ንሳቶም ክገብርዎ ዝኽእሉ ስቃይ ሰሜን ኮርያ ረይዋ ኣይጠጠዋ ይብልኒ so you have to find a way at least ኣነ ዝሕጉሰኒ ኣነ ኣብዚ ክዛረብ ከለኹ እቲ መንግስቲ ኤርትራ ብኤርትራ ዝገብሮ እዩ ምናልባት ገለገለ ኢኹም ተብልዎ ኢኹም ብዙሓት ትርድዎ ኢኹም ገለገለ ትፅሕፍሎ ኢኹም ኤርትራ ካብቲ ኤርትራ ዝወፅእ ፖሊሲ እንተሪኢኹሞ ምስ ኣሜሪካ ዝምድና ኣይንደልና ኢሎም ኣይፈልጡን እዮም ኣሜሪካ እዩ ምስ ኤርትራ ዘይደሊ ዝነበረ እዚኣ ክትርዳእና ኣለዋ ኤርትራ ኩሉ ግዜ ምስ ኣሜሪካ ዝምድናን ፅምዶን ምስ ደለዩ እዮም እንታይ ግን ዲግኒቲ ክብረት ብዘለዎ ተንበርኪኾም ኩባያ ናቶም ወይ ቢያቲ ናቶም ናልመፁ ይኮነን እቲ ቀደም ነቲ ኤርትራ ዓይነት ትደልዮ ተሓቶ ዝምድና ኣሜሪካ ይቅበልዎን እዮም ስለምንታይ መዓት ኣማራፂ ስለ ዝነበሮም ሱዳን ኣቢዶም ነይሩ ኢትዮጵያ ኣቢዶም ነይሩ ጅቡቲ ኣቢዶም እዩ ሶማል ኣቢዶም እዩ የመን ኣቢዶም እዩ ስዑድያ ኣቢዶም እዩ ግብፂ ኣቢዶም እዩ ስለዚ ንኤርትራ ወላ ሓንቲ ረብሓ የብላን ኤርትራ ንዓና ብግምጣሉ ብመንገዲ ኢትዮጵያ ጌርና ንኤርትራ ክንጠቕልላው ንኽእል ኢና ዝብል ሕልሚ ነይሮም ሎሚ ኸ ኣብ 2025 ሱዳን ፅንሂለ ከረይኩም እዮም እንታይ በፂሕ ኣሎ ኢትዮጵያን ኢትዮጵያ ክቋፅር ኣይከኣለን ኣሎ ሶማልያ very difficult situation የመን ኣሜሪካ ወላ ሓንቲ ክትገብር ንየመን ኣይኮነ ንቀይሕ ባሕሪ ክትክእሎ ኣይከኣለትን ኣላ ስለዚ እቲ ኩነታት ይቀያየር ስለ ዘሎ ተመሊስና ኣብዚኣ ክንሪኣ ፀናሕና እሞ ከተሓዘልኩም Poshnikov in Massawa signaled Moscow's ambitions. Eritrea, one of the few to back Russia at the UN, now finds a powerful ally against Western pressure. For Russia, Eritrea offers a gateway to the Red Sea, a chance to challenge Western naval dominance. With Sudan in chaos, Eritrea is now Moscow's best option for a strategic foothold. The 2025 pact is more than paperwork. It's a clear sign that Russia is rerouting its ambitions. ሕጂ እንታይ እዩ እዚ ፀብፃብ እዚ ፅቡቅ ዝኾነ ኤክሰለንት ፀብፃብ እንድዩ እንታይ እዩ ኩሉ ነገር ኣንቢብካ ኣፍሪቃ ምልእቲ ሪኢኻ ራሽያ ብዘተኣማምን መንገዲ በይዝ ክትረኽበሉ ትኽእል ቦታ የለን እየ ዝብል ዘለኹ ምክንያቱ ስቴብል ዝኾነ ሃገር ናቱ ናይ ወፃኢ ፖሊሲ ብዘይ ናይ ዝኾነ ይኹን ፃቕጢ ክኸይድ ዝኽእል ሃገር ኣብ ኣፍሪካ ኣዝዩ ውሕድ እዩ ዘሎ እንተሎ ኮይኑ እንተለዉ ኣሜሪካ እያ ትቋፅሮ ስለዚ ኤርትራ እቲ እንኳ ሃገር ናቱ ፖሊሲ ክገብር ዝኽእል እዩ እቲ ቀደም ኤርትራ ካብ 91 ክሳብ ሕጂ ፖሊሲ ብዙሕ ኣይቀየረትን ክንብል ንኽእል ኢና በዓል ራሽያ ቻይና ኣብ 2011 እንዳምሲ ኤርትራ ዘይሰርሓ መን ደኸልኪልዎን እዩ ዝብል ሰብ ኣሎ ፅቡቅ ሕቶ እዩ ኣብቲ ግዜ እቲ ራሽያ ካብ ኣሜሪካ ትፈርህ ነይራ ኣብቲ ግዜ እቲ ቻይና ካብ ኣሜሪካ ትፈርህ ነይራ ስለምንታይ ኣሜሪካ ሓይሊ ናቶም ኣፀቢቑ ሓያሊ ነይሩ ኣብዘን ዝሓለፋ 5-6 ዓመት ግን ኣሜሪካ ነቲ ዝነበረ ኣካይዳ ኣብ ልዕሊ ቻይና ኣብ ልዕሊ ራሽያ ኣብ ኩናት ኣላ ኣብ ልዕሊ ቻይና ድማ ግልፂ ዝኾነ ንቻይና ንምድኻም ትኸይድ ኣላ ስለዚ እቲ ዝነበረ ምፍርራሕ ተኣልዩ ኢሎም ንፁር ዝኾነ መርገፂ እዩ ዘለዎም ቻይና ናታ መንገዲ ኣለዋ ራሽያ ናታ መንገዲ ኣለዋ ኣሜሪካ ናታ መንገዲ ኣለዋ ስለዚ
أبزوان إذا أمريكا إيرترا نخلن أوداديرا ምቹ ዝኾነ ፖሊሲ ወይ ምቹ ዝኾነ ሽርክነት ክትፈጥር ትኽእል እያ ግዜ ይወስድ እዩ ፃዕሪ ይሓትት እዩ ብርግፅ ግን ኣነቲ መንግስቲ ኤርትራ መሪፅዎ ዘሎ መንገዲ ዋላ እኳ ግዜ እናወሰደ ግዜና ይኸደልና ስለ ዘሎ እቲ ኣብ ካልእ ክንከዶ ንኽእል ዕንቅፋት ኮነና ስለ ዘሎ ንሓዝን እንተለና ተፀሚምካ ምስ ኣሜሪካ ክግበር ዝኽእል ፅምዶ ንኣሜሪካ ክግበር ዝኽእል ዝምድና ምስ ኣሜሪካ ክግበር ዝኽእል ሽርክነት መዕለብን ተገይሮምሉ እቲ ዝበለፀ ኮይኑ ይስማዓኒ ስለዚ ኢትስ ጉድ ዋላ እኳ ምስ በዓል ራሻ ኦፕሽንስ እንተሎ ኮይኑ ራሻ ካባና ንላዕሊ ኣፍ ደገ ባሕሪ ክህልዋ እያ ትደሊ ዘላ ኣብ ሱርያ ዝነበራ ተኣልይሎ ስለዚ we don't even know ኣበይ ኮይኖም እዮም ዝንቀሳቀሱ ዘለዉ ዓብ ሽግሪ ኣጋጢሞም ዘሎ ምስ ዘለዎም ኩናትን ሽግርን ብዙሕ ኣብ ኮምታት ከይተክሩ ክልዮም ግን they really want ሓደ stable ዝኾነ ቦታ ዋላ እውን ምስ ኢትዮጵያ ኣክት ይገብሩ ዝበሃል እውን እኮ ብኩሉ መንገዲ ኣፍ ደገ ባሕሪ ንክረኽቡ እዮም ዝፅዕሩ ዘለዉ ኣብዚ ሶማሊላንድ እውን ይፍትኑ ነይሮም እዮም ኣይሰለጦምን ኮይኑ እምበር ስለዚ ኤርትራ ብዙሕ ካርድታት እዩ ዘለዋ ኤርትራ ድማ ምስ ራሻ ዝኾነ ይኹን ዝምድና ኣይትደልን እያ ዘላ ኖ ኣሜሪካ ድማ ምስ ራሻ ቀረባ ዝምድና ምግባር ከም ሓደጋ ትሪኦ ዘላ ኣሜሪና ኣብቲ ቅድሚት ህንዲ ካብ ራሻ ትገዝኦ ዘላ ነዳዲ ብሰንኩ ኣሜሪካ ምስ ህንዲ ዝነበራ ዝምድና በቲኻ ንብል ኣለና ስለዚ ኤርትራ ወላ እውን ምስ ራሻ ምስ ፑቲን ፅቡቅ ዝኾነ ዝምድና ክትገብር ትኽእል እንትኾነት እንተበልና ዘይምግባራ ክሳብ ሕጂ ፅቡቅ ዝኾነ ካልኩሌሽን እዩ ዲሌይ ታክቲክስ እንድሕር ኮይኑ ምስ ኣሜሪካ መጀመርያ ዘሎ ኩሉ ዕድላት ትሪኦ ኣሜሪካ ፈፂምካ መቕረቢ ዘይብሉ ተኮይኑ ቢግ ኤክስ ሂብካ ዕድልካ ንሪኢልካ ናብ ቻይናን ራሻን ኬድካ ዕምቆ ዘለዎ ሽርክነት ክትገብር ትኽእል question is ራሻውያን ከብግምጣሉ ኤግዛክትሊ ከምዝናትና ድዩ ሕልምናቶም ወይስ ካልእ ኣጀንዳ ኣለዎም ብድሕሪ መጋረጃ ካልእ ኣርእስቲ ይኸውን ግን ኩሉ እዚ ንሪኦ ዘለና ልዑል ኣገዳስነት ዘለዎ እዩ ስለዚ እዚ ኤርትራ ምስ ራሻ ክትገብሮ ትኽእል ዝምድና ኣገዳስነት ናሃለዎ ቀዳምነት ኤርትራ ምስ ኣሜሪካ ክግበር ዝኽእል ዝምድና ንዑ ቀዳምነት ሂባ ክትሰርሕ ከላ ግን ኣዝዩ ኣገዳሲ ምክንያቱ ኣብ መንጎ ራሻን ኣሜሪካን ክንርኢ ከለና ኤርትራ ዝያዳ ምስ ኣሜሪካ ክትረብሕ ትኽእል ስለምንታይ ኣሜሪካ ኢንቨስት ክትገብረልናያ ኣሜሪካ ረብሓ ክትበናያ ኣሜሪካ ፍሉይ ፋብሪካታት ክሰደልና ይበልና እንታይ ዳ ኣሜሪካ እገዳ ከተልዕለልካ ትኽእል ኣሜሪካ እቲ ኩሉ ኣሉታዊ ስምብራት ኣብ ልዕሊ ኤርትራ ዘሎ ክትኣልዮ ትኽእል በዓልና ድማ ሃገርና ክንሃንፅ ንኽእል ኢና እዚ ብከምዚ ዓይነት ክንሪኦ ንኽእል ኢና ሕጂ ተመሊስካ ካብዚ ናይ ራሻ ከይወፃና ሓደ ሪፖርት ሸንኮለል የብልዎ ኣለዉ ኣብ ኤርትራ ኣፅዋር ይኣቱ ከም ዘሎ ዝገልፅ ሓበሬታ ወፂኡ ኣሎ እንታይ ብሉ ኣለዉ we have tracked at least 3 cargo planes in the past few weeks to Eritrea likely transporting armaments ስለዚ ሰለስተ ነፈርቲ ናይ ኣፅዋር ዝተሸከማ ትራክ ገብርዎን እዮም ኣብ ሳተላይት ብዙሕ ግዜ ካበየን ዝብገሳ ነይረን እየን ዝብሎ ኣፅዋር እቲ ተኽእሎ ድማ ኣፅዋር ዝሓዛ ክኾና ከም ዝኽእላ እዮም ዝብሉ ዘለዉ ካብ ቤላሩስ ዝብገሳ እየን ቤላሩስ ኣፅዋር ዝሸይጥ ሃገር እዩ ምናልባት ሕጂ ምስ ኣቢ ሕግብግብ ክብሉ ይረኣዩ ኣለዉ ግን ምስ ተወሰነ ሚኒስትሪ ጉዳያት ወፃኢ ናይ ኤርትራ ምስ ሚኒስትሪ ጉዳያት ወፃኢ ናይ ቤላሩስ ተራኺቡ ከም ዝነበረ ዝዝከር እዩ ስለዚ ካብኡ ዝተበገሳ ሰለስተ ነፈርቲ ናብ ኤርትራ ከም ዘቕንዓን ናብ ኤርትራ ከም ዝወረዳን ዝገልፅ ሓበሬታ ኣሎ ኢሎም የዝርዎ ኣለዉ እንዳ ኩሉ እቲ ሓበሬታ ድማ ከምዛ ትሪእዎ ዘለኹም እዩ እቲ ሓበሬታ ናይተን ነፈርቲ ይርእይዎ እዮም ኣብ ሳተላይት ኣንቢቦም ከምዚ ይወፅእ ኩሉ ግዜ ስለዚ መይቢ ሓቂ ክኸውን ይኽእል መይቢ ኖት እንተወሓደ ኣፅዋር ድን ሒዘን ነይረን ካል ኣይፍለጥን እዩ ግን እቲ ሓበሬታ ናይ ሳተላይት ሰብ ትራክ ክገብሮ ዝኽእል ነገር እዩ እቲ ቤላሩስ ዝበሃል ምስ ራሻ ክትብሎ ትኽእል ኢኻ ምስ ራሻ ኣዝዩ ቅርበት ዘለዎ እዩ ስለዚ ተጋጥም ኣይክእልን ኢልና ክንዛረበ ንኽእል ኢና whatever it is ነናትና ግምት ክንቦ ንኽእል ኢና እዚ ግን ሓደ ሓበሬታ ዝዘውር ዘሎ እዩ ካብ ከይወፃና ናብ ሱዳን ገፅና ንቐፅል ምክንያቱ እቲ ኣርእስቲ ምስ እውን ዝተሓሓዝ ስለ ዝኾነ እስከ ብዛዕባ ሱዳን ዘሎ ኩነታትካ ንስማዕ እንታይ ይብሉ ኣለዉ እዚ እውን ነፍሱ ዝኻልእ ኣገዳሲ ሓበሬታ ኢና ንሰምዕ ዘለና But what is making an horrific situation worse is that outside powers seem to be backing the Rapid Support Forces, who recently announced a rival government. The Sudanese government has accused both Colombia and the United Arab Emirates of financing, arming and transporting mercenaries to fight in Sudan for the RSF. It's not only a threat to Sudanese sovereignty, but a danger to other African states where internal conflicts might be exacerbated by foreign intervention. Well, to discuss all this, I'm joined by His Excellency the Ambassador of Sudan. እዚ ንሪኦ ዘለና ሓደ ኣገዳሲ ሪፖርት ኣብ መንጎ ሱዳንን ምስ ኣምባሳደር ናይ ሱዳን ኣብ ኣባይ ብሪጣንያ ዝተገበረ እዩ ብዛዕባ ኩናት ኣብ ሱዳን ዝግበር ዘሎ እዩ ዝዛረብ
እዚ ኩናት እዚ ክሳብ ክንደይ ሓደገኛ ምዃኑ ስምዑ statement that you've issued talking about other states, the United Arab Emirates, interfering in the internal affairs of Sudan. Thank you very much for having me. And let me start by that I'm trying to put the right perspectives of what is happening in Sudan. What is happening in Sudan is almost like external invasion of the country. It is not a normal power struggle or civil war between two rivals. It is rather militia, transboundary, multinational militia trying to take control of the country. Fortunately, now the vast majority of the country territories are under the government. እንታይ ዝብል ዘሎ ኣብ ሱዳን ዝካየድ ዘሎ ኩነታት ኖርማሊ እቲ ሚድያ ኣብ መንጎ ክልተ ሓይልታት ሰራዊት ሱዳንን ሕሜት ዝመርሖ ዘሎ ዕጡቕ ምልሻ ናይ ጃንጃዊድን እዩ ዝካየድ ዘሎ እዩ ዝበሃል ከምኡ ይኮነን ኣብ ሱዳን ብናይ ወፃኢ ሓይሊ ዝተደገፈ ብዕሱባት መርሰነሪስ ዝድፋዕ ዘሎ ምልሻ ኣብ ሃገር መፈንቅላ መንግስቲ ወይ ስርዓት ንምቕያር እዩ ዝፍትን ዘሎ ወይ ከዓ ወራሪ ዘካየድ ዘሎ እዩ ዝብል ዘሎ እዚ ድማ ደይመ ኢሎም ኣብ መንጎ ክልተ ጀነራላት ይካየድ ኣሎ ኩናት ፕሬዚደንት ኢሳያስ ኣትሪሩ ተዛሪቡ ዝክርቱ ኮይንኩም ነዛ ዘረባ እዚኣ ኣብዛ ናይ መወዳእታ ኢንተርቪው ናቱ ኣብ ሱዳን ኣብ መንጎ ክልተ ጀነራላት ኣይኮነን ውግእ ዝካየድ ዘሎ ኢሉ ፅቡቅ ጌሩ ተዛሪብላ እዚኣ ኣብታ ካልኣይቲ ክፋል ማለት እዩ ኣብታ ናይ ውሽጣዊ ጉዳያት ኢንተርቪው ገብር ዝበላ ኣብታ ቀዳማይ ክፋል ናታ ኣብታ ቀንዲ ቀዳማይ ክፋል ስለ ዘይጠቐስዋ ኣብታ ካልኣይቲ ክፋል ኣብ ቅድሚት ከይትኩም ክሰምዑዋ ትኽእሉ ኢኹም ኣብ ሱዳን ስርዓ ክልተ ጀነራላት ይዋግኡ ኣለውን ኖ ብሽም ሓደ ዕጡቕ ምልሻ ተባሂሉ ናይ ወፃኢ ሓይሊ መፅዩ ነቲ ሃገር ወራርን ዝምታኒ ዝፍፅም ዘሎ ኢሉ ነይሩ ልክዕ እዚ ኣምባሳደር ድማ ነዚኣ እዮም ኣብ ዓለም ደረጃ ቀዳማይ ቦታ ክወሃበት ኣጀንዳ ዝደልዩ ዘለው ስለምንታይ ዳርጋ ኣብ ዝለንቀነ ብዙሕ ንዑ ዝገልፅ ኣርቲክልስ ይወፅእ ኣሎ ካብ ኮሎምቢያ ዝመፅእ ዘሎ ዕሱባት ካብኡ ዝመፅእ ዘሎ ንመንግስቲ ኮሎምቢያ እዚ ብሓድሽ ፕራይም ሚኒስተር ናይ ሱዳን ኮይኑ ተመሪፁ ዘሎ ብቋንቋ ስፔን ገይሩ ናብ ኮሎምቢያ ዘቕንዕ መልእኽቲ ሰዲድሎም እቲ መራሒ ናይቲ ሃገር ሰሚዑ ድማ እዚ ናይ ብሓቂ ዝሕዝን እዩ ካብዛ ዓዲ ከይዶም ሃገር የብርሱ ምህላዎም ኣብ ሱዳን ብምባል ፅሒፉ ከም ዝነበረ ይዝከር ስለዚ እቲ ኣገባብ ዳርጋ ሱዳን ብዝለዓለ ሓይሊ እያ ትዛረበሉ ዘላ እዚ ዕሱባት ካብ ኮሎምቢያ መፅኦም ብመንገዲ ናይ ኢማራት ትኸፍሎ ዘላ ኣገባብ ናብ ሱዳን እናእተው ንሱዳን ዘብሉ ዘለው ናይ ብሓቂ ዝሕዝን ምዃኑን እቲ መንገዲ ከመይ ከም ዝኾነ ኣብዚ ብዝሰፍሐ መልክዕ ከመይ ገይሮም ኣብ recruited by the Panama Registered International Service ከመይ ኢሎም እቲ ካምፓኒ ናይ UAE ከመይ ገይሩ ከም ዝቆፅሮም ነቶም ሰባት ድሕሪኡ the other firm involved in recruiting Colombians in global security services ስለዚ ካልኦት ካምፓኒታት ኣለዋ ነዞም ዕሱባት ሰባት ይቆፅርዎም ከም ሰራሕተኛታት ገይሮም ይወስድዎም an Abu Dhabi based company claiming to be a UAE's first licensed army security provider presenting itself as an exclusive army security contractor to the Emirati government ስለዚ ከምዚ ናይ ብሕቲ ካምፓኒታት ናይ ሴኩሪቲ ናይ ኣፅዋር ናይ ውኪናት ወይ ናይ ገለ ብመንገዶም ገይሮም እዞም ሰባት ተቆፂሮም ወርሓዊ ደሞዝ ይወሃቦም ሽዑ ብመንገዲ ቦሳሶ ገለ ገይሮም ናብ ሱዳን መፅኦም ክንምንታይ ንሱዳን ዕንወት ይፈጥሩላ ከም ዘለዉ እዩ ዝነግር ፅቡቅ ዝኾነ ትሬድ ተፃሒፉ ወሪዱ ነይሩ እዚ ኸ ምስቲ ክበሃል ዝፀንሐ ከመይ ኢሉ እቲ ኩነታት ኣብ ዞባና መፅኡ ሽግር ይፈጥር ከም ዘሎ ኢና ንርኢ ዘለና ኢማራት ዝበሃል ሃገር ዝኽተሎ ዘሎ ፖለቲካ ወይ እውን ፖሊሲ ክንምንታይ ሓደገኛ ክኸውን ከም ዝኽእል ንሱ ዘዝኣተወ ሶማሊላንድ ከም ሃገር ክንፀል ይፀራ ኣሎ ክበሃል ከሎ ናይ ሶማሊላንድ ናይ ኢማራት ኢድ ክንምንታይ ዓብ ከም ዝኾነ ኣብቲ ቦታት ንፈልጥ ኢና ወላ እውን እቲ ፑንትላንድ ዝበሃል ዘሎ ምስቲ ፈደራላዊ መንግስቲ ናይ ሶማልያ ርክብ ክገብር ኣይደልን ዘሎ ስለዚ ሱዳን ሶማልያ ጠቕላላ ተሰባቢራ ንክትፈርስ ዝግበር ዘሎ ኢድ ናይ ኢማራት ከምኡ ናይ ካልኦት ሓይልታት ኣሎ እንትሕሪ ኢልና ኣብ ሱዳን ድማ ብልክዕ ንዑ ዝመስል ንርኢ ኣለና ኣብ ሊብያ ተመሳሳሊ ኣብ የመን ተመሳሳሊ ናብ ኤርትራ ገጾም ዝፍትንዎ ዘሎ ብኢትዮጵያ ድማ ኤግዛክትሊ ንዑ ንምግባር እዩ ንኢትዮጵያ ክመቓቕልዋ መደብ ኣለዎም ክንብል ኣይንኽእል ኢና ግን ናይ ኢትዮጵያ ጉዳይ ንሶም ተዘይገበርዎ ኣብ ባዕሉ ይገብሮ ስለ ዘሎ ብዙሕ ከከራኽሪ ዝኽእልን ከበኣስ ዝኽእል ነገርና ኣይኮነን ስለዚ ኣብ ሱዳን ዘጋጥም ዘሎ ኩነታት ሓደ ዓቢ ትምህርቲ ክኾነና ዝኽእል እዩ ስለምንታይ እቲ ንሪኦ ዘለና ጉዳይ ብቐሊሉ ናብኡ ክኸይድ ዝኽእል እዩ ኢማራት ነቲ ሱዳን ዝበሃል ንኽትመቕሎ ዓብ ስጉምቲ ወሲዳ ትንቀሳቐስ ከም ዘላ ንርኢ እንተለና እዚ ጉዳይ እዚ ብቐረባ ምክትታል ዘድልዮ ኮይኑ ይስምዓኒ ኣይ ቲንክ መንግስቲ ኤርትራ ብመንገዲ ፕሬዚደንት ኢሳያስ ከም ተዛረቦ ብቐረባ ዝከታተልዎ ዘለዎ ኣርእስቲ ምዃኑን ናብ ኤርትራ ገፁ ክኸዶ ዝኽእል መንገዲ ጥራይ ዘይኮነ እንኮላይ ኣብ መን ኢኻ ትብሎ ኣብ ሱዳን ዝግበር ዘሎ ኣብ
የመን ዝግበር ዘሎ ይሪእዎ ማለት ብዛዕባ እዚ ብዙሕ ክዛረባ ይደልኒ ፕረዚደንት ኢሳያስ ብነዊሕ ስለ ተዛረቦ ወደባት ካብ ስዊስ ካናል ክሳብ ታንዛንያ ዘሎ ወደባት ንምቁፅፃር ብኢማራት ዝፍተን ዘሎ ምዃኑን እዚ ድማ ሃገራት ብምፍራስ ናይ መራሕቲ ናይ ጅቡቲ እውን ብዝበለፀ ገሊፅዎ ነይሩ ብሽም ኢንቨስትመንት መፅዩ ሃገራት ኣፍሪካ ረብሓኻ ንቕድሚት ምምፃእ እንሪኦ ዘለና ኩነታት እዩ እናበለ መፅዩ ሓንቲ ሕጂ ዘላ ብኢትዮጵያ ክትፍተን ትኽእል ብሽም ልምዓት ድማ ትፍተን ዘላ ኣጀንዳ ከሪአኩም እየ ድሕሪኡ ኣብቲ ናይ ኢትዮጵያን ናይ ካልእ ድራማታት ናይ ዞባናን ከምፃኩም ክፍትን እየ እዚኣ ስከረይዋ ሕጂ ብዝቐረባ ዝረኣኹያ እዚ ሓደ ናይ ልምዓት ፕሮጀክት ናይዚ ዴይት ፓልም ዝበሃሉ እዚ ናይ ተምሪ ፕላንቴሽን ንምግባር ኣብ ዓፋር ዝፍተን ዘሎ እዮም ዝብሉ ዘለዉ እዚ ፌስቲቫል ናይ እዚ ናይ ተምሪ ምትካል ከም ዝገብሩ ዘለውን መን ይኸፋን ዝገብሮ ዘሎ ኣብ ዓፋር እዮም ዝብልዎ ዘለዉ መን ነዚ ዝገብር ዘሎ you guessed it right Emirati in Afar and it has of course this will be organized this first year in Afar and it has of course presentation and exposition of the Ethiopian date farmers who are representing about 50 date growers, but also we are inviting people from the 10 countries to come with their product, so both the date growers from Ethiopia and the date growers from other countries could exchange experience and learn from each other, technically speaking. During እዚ ናይ ኢማራት ወኪል ማለት እዩ ኣብ ክልል ዓፋር ማለት እዩ ናይ ኢትዮጵያ እዚ ናይ ፓልም ትሪ ዝበሃል ዘሎ እዚ ድሕሪኹም ኣብ ኤርትራ ኣብቲ ገማገም ባሕሪ ናይ ኤርትራ ወይ እውን ኣብ ደቡባዊ ቀይ ባሕሪ ኣብ ሰሜናዊ ቀይ ባሕሪ ብምትሕብባር ምስ UNDP ዓበይቲ ፕሮጀክታት ተገይሩ ድሓን ዝኾነ ውፅኢት ደምፅእ ዘሎ ምዃኑ ርኢና ኣለና ክሰፍሕ ድማ ተስፋ ንገብር ኣብ ገለ ክፋል ኣብ ቪድዮ ምፅአልኩም ነይረ ሕጂ ናብ ዓፋር ገጾም ዝገብርዎ ዘሎ እውን ምናልባት ንልምዓት ናይ ዓፋር ስለ ዝደለይዎ ግን ኣጀንዳ ክኸውን ከም ዝኽእል ግን ክትፈልጡ ኣለኩም እዛ ኣጀንዳ ናይ ዓፋር ትበሃል ዘላ ኢማራት ትደፍኦ ዘላ እያ ናብ ኤርትራ ገፁ ከቕርቦም ዝኽእል ናብ ጅቡቲ ገፆም ከቕርቦም ዝኽእል ጉዳይ ከም ዝኾነ ናይ ልምዓትን ናይ ምዕባለን እናምሰሉ ነቲ ዓፋር ዝበሃል እንታይ ክገብሩ እዮም ዝፍትኑ ዘለዉ ንሕና ንልምዓት ናብ ዓፋር ነምፅእ ኣለና እቲ ካልእ ዓፋር ግን ብወገን ኤርትራ ዘሎ ምናልባት ቀኒዩ ንሕና ከንታይ ኮይና ኢና ተሪፍና ንኽብል መይቢ ወይ እውን ብኡ ጌርካ ንልምዓት ናምሰልካ ናብቲ ዶብ ንኽትቀርብ ዝግበር ክኸውን ይኽእል እዩ ካብኡ ናብኡ እውን ብግልፂ ንሰላም እውን ክኸውን ይኽእል እዩ ንልምዓት ንሕርሻታት ክኸውን ይኽእል እዩ ግን ካብ ኢማራት ፅቡቕ ነገር ንልምዓት ጥራይ ክመፅኡ ኢልካ ክትዛረብ ኣዝዩ ከቢድ እዩ ኣብዚ እዋን እዚ ምክንያቱ ኣብ 4-5 ሃገራት ዝገብርዎ ዘለዉ እንድሕር ርኢኻ ኮይንካ ከቢድ እዩ ኣብ ኢትዮጵያ ስለምንታይ ነቲ ሃገር ዘይመቕልዋ እንድሕሪና ግን ኣብ ብባዕሊ መቕላ ስለ ዘሎ መቒልዋ ስለ ዘሎ ካልኣይ ድማ ሕብረት ኣፍሪቃ ስለ ዘሎ ዓለም ሙሉክ ክትርኤና ትኽእል እያ ኣብ ሱዳን ዘሎ ኣይርእይዎን እዮም ኦፍኮርስ እቲ ሕብረት ኣፍሪቃ ንባዕሉ ባጀቱ ካብ ካልእ ስለ ዝመፅእ ዘሎ ክዛረብ ዝኽእል ኣይኮነን ግን ኣብ ኢትዮጵያ ንኢትዮጵያ ተጠቒሞም ንኣቢ ተጠቒሞም ኣብቲ ከባቢ ዝገብርዎ ዘለዉ ዕንወት ኣጀንዳ ከሳልጡሉ እዮም ዝፍትኑ ዘለዉ ብዛዕባ ስርዓት ምውዳቕን ምፍሻልን ግን ኣብዪ ኣሕመድ ባዕሉ ተዛሪቡ ነይሩ ምክንያቱ ኣንጻሩ ብዙሕ ዝዝረብ ስለ ዘሎ ክንሰሚዕና እዚኣ እስከስምዕዋ ንባዕሉ ዝተዛረባ ዘረባ እያ እዚኣ ህገ መንግስት የሚባል ነገር ለተባለው ጥያቄውን ያነሱ የምክር ቤት አባል በርቀት ሳይወት ወጣት ይመስሉኛል እና የሽግግር መንግስት ጉዳይ እርሶ ሳይወለዱ በንጉሱ ጊዜ ጀምሮ የነበረ ተረት ተረት ነው። ንጉሱ መጨረሻ ዘመናቸው ለውጥ የሚፈልገው ኃይል ካቢኔ አፍርሱ፣ እንትና ይነሳ፣ እንትና ይመለስ፣ እንትና ይነሳ ሲል ቆየና እሳቸው ካቢኔውንም ቢያነሱ ጠቅላይ ሚኒስትርን ቢቀያየሩ ዋናው ፍላጎት ስርዓት ማፍረስ ስለነበረ አልሰማቸውም። ካቢኔያቸውን ካፈራረሱ በኋላ ስርዓት ካፈረሰ በኋላ እንዴት እንደሚያፈርስ እንጂ እንዴት ተደራጅቶ እንደሚገባ ዝግጅት ስላልነበረው ኩሉ ዓቢ ዝዛረቦ እንተሪኢኹም እሞ ብዙሕ ፍርሂ ከም ዘለዎ ዘተንብህ ብዙሕ ነገር ኢና ንርኢ ሓደ ካብኡ ኣብ ዘበን ሃይለ ስላሴ ኣብቲ ኣጋ ምውዳቑ ብዙሕ ገለ ካብቲ ብድሆታት ዝነበሮ እዩ ዝብል ዘሎ ካቢኔኡ ክቕይር ከም ዘለዎን መንግስቱ ክቕይር ከም ዘለዎን ነቲ ዘለዎ ፀገማት ንመፍትሒ ክሕግዝዎ ዝኽእሉ ፖለቲከኛታት ንክቕይር ይገብርዎ ከም ዝነበሩን ግን ኩሉ እዚ ገይሩ እቲ ስርዓት ናይ ኣብቲ ግዜ እቲ ምውዳቑ ኣይተረፈን እዩ ዝብል ዘሎ ስለዚ ኣብዚ እዋን እዚ ዝኾነ ይኹን ናይ ምቅያር ሓይሊ ንገብሮ ዘለና እውን ብዙሕ ለውጢ ከምፅእ ዝኽእል ኣይኮነን ምክንያቱ እቲ ዕላማ
ናይ መንግስቲ ምቕያርን ናይ ገለ ምቕያርን ዘይኮነ ስርዓት ክቕይሩ ዝደልዩ ዘለዉ ሓይልታት ስለ ዝኾኑ እዩ መን እዮም ከቶም ዘዛረብዎ ከምዚ ዓይነት ፍርድ ዝፈርህሉ ዘለዉ ምክንያቱ ከምዚ ዓይነት ርክባት ንግሆ ምሸትን ይርኢ ስለ ዘሎ ኣቢ ደሰንብዶ ኩነታት ተፈጢሩ ኣሎ አይናይ ዝራዩ ሕጂ ዓመት ታሪክ ያላት ሀገር ትናንት ነፃነታቸውን ካገኙ ሀገሮች በታች ነው ለኑሮ እና በልቶ ለማደር የማያስችል ደሞዝ ነው እየከፈለቻቸው ያለች ይሄ እንዲሻሻል ጠየቁ የስራ ሁኔታቸው ዋስትና እንዲኖረው ይሄንን ጠየቁ ከሁሉ በላይ ደግሞ የጤና ኢንሹራንስ እንዲኖራቸው ለራሳቸውም ለቤተሰቦቻቸውም እንዲኖር ከዛም አንዳንድ ድጎማዎች የመጓጓዣ የቤት ኪራይ የመሳሰሉት እንዲደረግላቸው ተገቢ የሆኑ ጥያቄዎች ነው የጠየቁት እዚ ንሪኦ ዘለና ድማ ከም ብሓዱሽ ሕጂ እውን ዓበይቲ ፖለቲከኛታት ናይ ኢትዮጵያን ምሁራትን ተኣኪቦም ላይፍ ዝመሓላለፍ ዝነበረ እዩ እዚ ኸ ደጋጊሙ ዘጋጥም ዘሎ ኩነታት እዩ እዚ ኸ እዚ ዝፈጥርዎ ዘለዎ ነጊረኩም እየ ትራንዚሽንስ ምስግጋር ናይ ስርዓት ናይ ኣቢ ስርዓት ክወድቕ ዝኽእል እንድሕሪ ኮይኑ أبي أحمد نتا هاجر ملو بملو كوكو أصراي كألن كم زلوا يريلو يوم أتوزلوا كنتات جن أتي indirect نتا هاجر زم حضر معربة وعالم انتهي بالزلوا هذا زت أمامن transition كجبر زخل حيلي يلا أزخان تايو نأبي علينا انتهي كن جبران خل أورومو ناتهم كأسس جبر زلوا وتهدراو كنف زلوا نشوعات عمل زقصلة وتهدراو مكسقاس جبر نطلوا فانو بزح وتهدراو حيلي فحفح زبالة نسون بحدا مرحنا زي كيزلو تفلالي وتهدروا عقم زحازو كم دما بوليتيكيات دما ببوغنم زاربو زلون تاريخا اب تግራይ ዘሎ ኩነታት ኣይኮነን በኢትዮጵያ ደረጃ ክሓስብ ብዛዕባ ትግራይ እውን ሕብረት ክገብር ዘይከኣለ ክርዩ ከለው ኣብ ካልእ ዞባታት ዘለውን ሕብረት ገዲፍካ ኣብቲ ውሽጣዊ ጉዳያት ናይ ዓፋር እንትኾነት ምቃል ኩሉ ይርይዎ ስለ ዘለው እምበኣር ካብ ኣብ ዝሓይሽ ኣማራፂ ኣይንርእን ኢና ዘለና ኣብ ዝብል መደምደምታ ስለ ዝወፅሑ ንኣቢ ከመይ ጌርና ሰናኒዕና ደጋጊፍና ገለ ነገር ቀይብ ቅያራትና ገበርካ ክቅፅል ይኽእል ክንገብር ኢና እዮም ክብሉ ዝኽእሉ ነዚ ክብድሁ እንድሕር ኮይኖም እቶም ተቃወምቲ ናይ ኢትዮጵያ ናይ ኣቢ ማለት እዩ እንታይ ገብርሎም they have to show solidarity they have to show ሓበራዊ ዕላማ ከም ዘለዎምን ምስግጋር ናይ ስልጣን ክገብሩ ድልውነትን ዓቕሚ ከም ዘለዎም ከርእዩ ክኽእሉሎም እዚ ብብዝሒ ተኣኪቦም ዝገብርዎ ዘሎ ምሁራት ድማ ሓደ መርኣያ እዩ ንሳቶም ናይ ኦሮሞ ናይ ኣምሓራ ናይ ትግራይ ናይ ካልኦት ኩሎም ተኣኪቦም ከመይ ጌርካ ስርዓት ከተሰጋግር ትኽእል ከመይ ጌርካ ነቲ ሃገር ከተጥሕና ትኽእል ኣብ ዝብል ዘረባ ክዛረቡ ከለዉ ብፍላይ ድማ እቲ ዝዛረብዎ ድማ ነቲ ስልጣን ጥራይ ዘይኮነ ንስልጣን ገዲፍካ ኢትዮጵያ 3000 ዓመት ታሪክ ዝገበረት እያ ክትብል ከለኻ 3000 ዓመት ዝገበረ ህዝቢ ህይወት ናይቲ ህዝቢ ኢኻ ክትርዝ ኣለካ ክንደይ ፓላሶ ሃኒፁ ክንደይ ፅርግያ ገይሩ ይኮነን 3000 ዓመት ታሪክ እንተለካ ፓላሶን ብገለን ክትዕቀን ኣይትኽእልን ኢኻ እሱ ሕማቕ ማለት ኣይኮነን ግን ህዝቢ ናትካ እንታይ ላይፍ ስታንዳርድ ናቱ ክንደይ እዩ መብዛሕትኡ መዕቀኒ ናይ ቁጠባ ክንደይ ፓላሶታት ኣለካ ማለት ኣይኮነን ህዝቢ እንታይ ዓይነት መነባብሮ ኣለዎ እዚ ከዓ ደሞዝ ናቶም ብውድድር ናይ ኣፍሪቃ ደረጃ ኣበይ ኣለዉ ምስ ካልኦት ሃገራት ክወዳደሩ ከለዉ ደሞዝ ናይ ዶክተር ደሞዝ ናይ መምህር ደሞዝ ናይ ፖሊስ ደሞዝ ናይ ወታደር እንታይ ይመስል ስለዚ እዚ ኸ እንታይ ዘርኢ ላይፍ ስታንዳርድ ኣብቲ ሃገር ከመይ ይመስል እቲ ዝረኽቦ ዘሎ ደሞዝከ እንታይ ከግዝኦ ይኽእል ከመይ ዓይነት ህይወት ንክነብር ክሕግዞ ይኽእል ወይ ከኽእሎ ይኽእል ዝብል ኣርስታት ብተደጋጋሚ ኣብ ዲቤት እዮም ዝመፁ እዚኣቶም ድማ ኣብይ ኣሕመድ ብምንታይ ክሰግሮም እዩ ዝፍትን ዘሎ ነዞም ኣገደፍቲ ፖለቲካዊ ዕላማ ዘለዎም ኣጀንዳታት እዮም መምሃራን ደሞዝ ሓግዙን ዝብሉ ዘለው ቅድሚ 7 ዓመት ኣይተዳለናን ኢልዎም ነይሩ ድሕሪ 7 ዓመት ኣብ ፈቐዱ በለጭለጭ ልችድ እናገበረ ከሎ ፓርክታት ናይ ኤውሮጳ ዝመስልን ናይ ኢማራት ዝመስልን ክገብር ከሎ ንመምሃራን ግን ሓንቲ ግዜ ደሞዝ ክውስኽ ዘይክእል ብግምጣሉ ኢንፍሌሽን ብር ካብ 57 $1 57 ብር ዝነበረ ናብ 140 150 ደይብ እንተሎ መናብሮ ንሰማይ ተተኪሱ እንተሎ ሙሱ ዝኸይድ ደሞዝ ዘይወሲኽካ መነቲ ዕዳጋታት ከተረጋግፆ ዘይፈቲንካ እቲ ህዝቢ ዝሓተካ ሕቶ ፖለቲካዊ ኢልካ ምዝራብ ክንምንታይ ካብ ክውንና ዝረሓቐ ምዃኑ እዩ ዝንገር ሓደ እዚ ክንርኢ ከለና ኣብዚያ ሓንቲ ምናልባት ክተሰዓኩም ትኽእል እያ እስከስምዕዋ እዚያ ተደምረዋል ወይ ብዬ መጠየቅ ፈልጌ ነበር ምንድን ነው ድምር እንግዲህ ጠቅላይ ሚኒስትሩ የመደመርን ፍልስፍና አዲሱ ጠቅላይ ሚኒስትር ዶክተር አብይ አህመድ የመደመርን ፍልስፍና ይዘው መጥተዋል እርስዎ ተደምረዋል ወይ ብዬ መጠየቅ ፈልጌ ነበር አንደኛ መደመር ፍልስፍና ነው ሲባል እኔ ፊሎሶፊ ተምሬያለሁ አንብቤ ያለውን በተወሰነ መደመር ፍልስፍና ነው የሚለውን ካንቺ ነው አሁን የምሰማው
تدمير كادو إلى نز دكتور جمشو مجر سايز بحال زلهم تدمير كادو إلى تحت ولا تاي مدماري الكغت زارب زل غيلواس ناي أبي أحمد فيلوزوفي ناي political philosophy ناتو مدمري زبل سلزي أبي أحمد دماكم أبي concept زارب اللي زلوا يمدمر زبحال تدمير كادو زولتا أنا مدمر زبحال فلتني كم فيلوزوفي دما فيلوزوفي أم بيبي أصنعي كم زبحال سمعي فلتني يزبلهم زلوا سلزي إذا مدمر زبحال حدث أنتواي مقانون نpolitical مشكلة تتقامل زلوا مقانون إذا نقرب ذحريت سنه لخص خلكم so this is very interesting. አላውቅም ኦነስት ቱ ጋድ መደመር ምን እንደሆነ እስከዛሬ አልገባኝም። መደመር አንዱ የፕላስ ምልክት አለ አይደለ? የመደመር ምልክት የሂሳቡ አዎ፣ የሂሳቡ የመደመር ምልክት መስቀል ነው አይደለም እንዴ? መስቀል ነው አይደለ? የመደመር ምልክቱ እሱ ነው። ክርስትና ተነሱ ነው ከሆነ ድሮ ተነስተናል። ምኒልክም ሲመጣ እኮ ክርስትና ነው ያስነሳን እና የመደመር ምልክት أبي أحمد زي حسبه ويون من البات حسيبون يرقى بخال من قد سجن مسؤول أنت مالتي مدمر من البات مدمر دبل مدمر ملكتنا تو مسكاليو مدمر مسكاليا سلازي اتي مدمار نحر بمسكال زتمنا بكرسنا تملوس ندحر خوينو وانجيل درو تسبيق وا اثيوبيا قدميو سلازي من البات اب زبن ابي بفلو يسترايا نجر انتلو جيجا انتلنا هارموني ناي سفح مثلا سفح مسفح فحناي وانجيلاوي بيت كريستيان وي وناي ناي بروتستانت كنبل خلينا مغنياتو نسو ولا تي شم ناي بارتنات انتاي ديبل بروسبريتي بارتي كويز زلو بروسبريتي تشرچز بالال نبلغنا ሃይማኖት ዝባሃል አለ በአሜሪካ ካብ ውስጥ ተበገሰይ ፕሮስፐሪቲ ፓርቲ ሉ ቲፒፒ ሉ ወዘሎ ስለዚ አገይን አመናት ናይ ፕሮቴስታንት ሜንታሊቲ ኣብትናቱ ምሕደራ ኣብትናቱ ላይፍ ስታይል ኣብ ኩሉ ነገሩ ዝኣተወይ ስለዚ ምናልባት ንዑድዩ ኢንዳይሬክትሊ ነቲ ሃይማኖት ድን መስፍሕፍዓዲ ከም መደመር ኢሉ ዝዛረበሉ ዘሎ ወይስ ካልእ ፖለቲካዊ ፍልስፍና ካልእ ፖለቲካ ፍልስፍና ወይ ወንት ኮንሰፕት ሲ ኣይንፈልጥን ኢና እንድሕር ንዑ ኮይኑ ግን ክርስትና ቀዲሙ ዝኣተወ ኢና ብሉ እዮም ዝዛረብሉ ዘሎ ሶ ናይ ኣቢ ነገር ግን ምናልባት ሓንቲ ነገር ኣብዚኣ ከብርሃልኩም እየ ገለገለ ኢኹም ምናልባት ኣብዚ ሕና ያለና ናይ ኣቢ ግን ኢትስ ገና ቢ ቨሪ ኢንትረስቲንግ እዚኣ ስምዕዋ ለአብይ ውሸታምነት ወይ ደግሞ ውሸት አይገልጸውም ፓቶሎጂካል ላየር ነው አብይ በተፈጥሮ ከአንድ ቀን በፊት የዋሸውን ነገር ረስቶ ሌላ ውሸት ይዞ ይመጣል ለምን ውሸት ቅጥፈትነቱ ምኑ ለሱ እሱ አቅም መሰለኝ ነገር ግን ትላንት ያለውን ነገር ይረሳና ዛሬ የሚያመጣው ነገር ሌላ ነው እና የሱ አመራር ውሸትን ይሰለጥናሉ በፖሊሲ ደረጃ ውሸትን ያሰለጥናል አብይ በዶክመንት ደረጃ ቀርጾ ለምሳሌ በኦሮሚያ ክልል በአብይ አዘጋጅነት ሽመልስ አብዲሳ ስልጠና ሰጥቷል ለኦሮሚያ አመራሮች የውሸትን እንዴት መዋሸት እንደሚችሉ በመንግስት ደረጃ ውሸት በብልጽግና ድርጅት ጽፈት ቤት በኩል ስልጠና ይሰጣል ተማሎም ጉዳቢና ኮን ሰም እዚኦም ዳአቢ ከም ቀረባና ኮይኖም ዝፈልጡ ወይ ዶክተር መልኪሳ ይዝበሃል ኣብ ታሕቲ ተሪኹም ገዱ አንደርጋቸው ናይ ክልል ኣምሓራ ማሕዳር ዝነበረዩ እዚኦም ዓበይቲ ፕሮሚነንት ፖለቲከኛታት እዮም እንታይ ዝብል ዘሎ አብይ አሕመድ ሓሳዊ ጥራይ ዘይኮነሲ ውፁ ሓሳዊ እሱ ጥራይ ግን ኣያኽሎን እዩ ፓቶሎጂካል ላየር ማለት እስከ ትክክል ቃል ናይ ትግርኛ ክትረኽብዋ ትኽእሉ ነዚ ፓቶሎጂካል ላየር እስከ ንገሩኒ ምክንያቱ ሓደ ግዜ ናይ ቋንቋ ምህብታሙን ክንገብር ክንክእል ኣለና ኣነ ዘይፈልጦ ቃላት ኣሎ ካባይ ንላዕሊ ዕምቆት ናይ ትግርኛ ፍልጠት ዘለኩም ሰባት ስለ ዘለዎም ኣብታ ቻት ፀሓፉ ምክንያቱ ንካልኦት ሰባት እውን ክመር ስለ ዝኽእል እዚ ኣነ እንታይ ኢሎም ተርጎምዎ ፓቶሎጂካል ላየር ሓሶት ከም ሓቂ ዝለመዶ ንክሕሱስ ይሕሱ ከም ዘሎ ዘይስምዖ ከም ኖርማል ዘረባ ኣብ መንጎ ሓቅን ሓሶትን ዘሎ ፍልይ እውን ዘይርድኦ ናይ ዶናልድ ናይ አብይ አሕመድ ግን ይብለኩም ኣሎ ሓሳዊ ጥራይ ዘይኮነ ሓሶት ከም ፖሊሲ ዝኽተሎ ኢሉ ናይ ሓሶት ስልጠና ይህብ ብመንግስቲ ደረጃ ኣብ ክልል ኦሮሚያ ዘሎ ማሕዳርቲ ሽመለስ አብዲሳ ዝበሃል ብትእዛዝ ወይ እውን ብመርሕነት ናይ አብይ አሕመድ ናይ ሓሶት ስልጠና
كم زهب أبت منجستي كم يجرون كحسو خمس غلو كم يجرون نحسوت بروباغندا خجبر خمس جلهم سنت أنا نتوم بنجست رجع كم زهب يزنا جرزغا بروباغندا أبي أستوات أقوله كم زعينت أكايدا سلزي نزيد ما نريو زلنا كم جاجيرهم أب ستيج يوم إكسبوز قبرو زلوا إثيوبيان زبلوا زلوا يو جل سبعة دما أب زبنة نايز زبنة زي إثيوبيا اتزخافة شجر زرخبت له كنتات ونيوم زبلوا زلوا زخافة بوليتيكاوي كنتات أب إثيوبيا مع سجات ميلكم دراحتكم أب زبنة أبي أحمد يبلالو من يبلالو ني إثيوبيا أب استفل عليه بوليتيكا سلطان تقاوم زنبرة ልደታ ያለው ስምዖ አብዚ ከሌላ አገር ጋር ሲነጻጸር አይደለም ከራሳችንም ያለፈ የፖለቲካ ሁኔታ ጋር ሲነጻጸር ከበቂ በላይ የጋራ አጀንዳ ነው። በቂ መሆኑ አይደለም እጅግ መሰረታዊና ከህልውናችን ጋር የተያያዘ አጀንዳ እና የአጀንዳ ጥረት አይደለም ይሆን ሌላውን ተሰነው ለኔና ጀዋር እኮ አሁን ተሰደን ነው ምንድነው እኔ በ27 ዓመቱ የኢህአዴግ አገዛዝ እየታሰርኩም እየተፈታሁ ነፃነቴንም እያጣሁ አገሬ ይኖር ነበር ዛሬ እየታሰርኩም እየተፈታሁም አገሬ መኖር አልችልም ስደተኛ ለመሆን ተገድጃለሁ አገሬ እንዳልገባ ተከልክያለሁ ትናንት እየታገልኩ ንብረቴ ተወርሶ አያውቅም የወንድሞቼ ዘመዶቼ ጓደኞቼ ንብረት ተነክቶ አያውቅም በኔ ዛሬ ለማስመሰል እንኳን ሳይሞክር ፍርድ ቤት ሳይከሰኝ ሀብት ንብረቴን የሚወርስ መንግስት ነው ጀዋር ኢትዮጵያ ውስጥ ሆነን የሰላማዊ ትግል ማካሄድ እየፈለገ ከችግሩ ጋር ካምባገነኑ ጋር እንታይ እዩ ዝብል ዘሎ ዘረባዚም ብጣዕሚ ዲፐር ኣብ ልቢ ብዙሓት ሰባት ክበፅሕ ዝኽእል እዩ ኢትዮጵያ ከምዚ ናይ ሎሚ ዓይነት ሽግር ገጢምና ኣይፈልጥን እዩ ዝብል ዘሎ ኣብ ዘበነ ኢህኣደግ 27 ዓመት ከመሓድር ከሎ ንኣብነት ኣነ ይቃወም ስለ ዝነበርኩ ይእሰር ይፍታሕ ነይረ ግን ንብረተይ ኣይተዘምተን ኣይተወስደን ካብ ዓደይ ድማ ተገዲደ ይወፃኹን ስለዚ ኣብ ሃገረይ ይነብር ነይረ ኢሉ ሎሚ እዛ ሕጂ ዘላ ኣብ ዘበነ ኣቢ ዘላ ኩነታት ይብል ኣሎ ካብ ሃገረይ ኣብ ስደት ኮይነ ዝቃወም ዘለኹ ኢሉ ጀዋር ከማይ ኣብ ስደት ኮይኑ ዝቃወም ዘሎ ካብ ኢትዮጵያ ተሰዲድና ኢና ማለት ቀደም ኣብ ስደት ዝነበርና ይኮናን ኣቢዩ ኣሳዲዱና ናይ ልደታ ያለው ድማ ኣብ ዝሓለፈ ንኢትዮጵያ ክምለስ ምስ ፈተነ ካብ ኤርፖርት ከም ዝመለስ ወዝከር እዩ ስለዚ ንብረቱ ከም ዝተወርሰ ኣብ ዘበነ ኣብ ጥራይ ንብረተይ ተወሪሱ ዝብል ዘሎ ቅድሚ ሕጂ ኣየጋጠመንን ስለዚ ኣነን ጀዋርን እንታይ ዘራኸብ ኣለኩም ዝብሉ እንታይ ከዘይራኸብ ዘለና እዩ ዝብል ዘሎ ኣጀንዳናትና ሓደ እዩ ፀላኢና ሓደ እዩ ኣብ ልዕልና ዝወርድ ዘሎ ገበን ሓደ እዩ ጀዋር ካብ ኣሜሪካ ንኣቢ ንስልጣን ንኸምፅእ ተቃሊሱ ለውጢ ኣምፅእ ኢሉ 2018 ኢትዮጵያ ኣትዩ ድማ ናይ ኣቢ ናብ ስልጣን ክዲብ ከሎ ዝሓገዞን ዝደገፎን ሰብ እዩ ነይሩ ነቲ ንሱ ተቃሊሱ ዘምፅኦ ለውጢ ኣብ ውሽጢ ሃገር ኮይኑ ክነብሮን ከምኡ ድማ ጌጋ እንተሎ ድማ ተቃሊሱ ኣብ ዓዲ ኮይኑ ተቃሊሱ ክቕይሮ ዝደሊ እናኾነ ከሎ ተሰዲዱ ኣብ ደገ ዘሎ ኣይኮነን ኣብ ደገ ኣብ ኬንያ እውን ናይ ምንባር ሕቶ ስለ ዝኸልከልዎ ወይ ንኣሜሪካ መፅኡ ዘሎ ይዝበሃል ስለዚ እዚ ንሪኦ ዘለና ኩነታት ናይ ኣብይ ኣሕመድ ኩነታት ኣዝዩ ከቢድ ካብቲ ቅድሚ ሕጂ ዝነበረ ኣዝዩ ከቢድ እዩ ዳትስ ዋይ ድማ ኣብ መንጎ ኩሎም ዓይነት ፖለቲካውያን ሓይልታት ኣብ ኢትዮጵያ ዘለዉ ኣብ መንጎ ኩሎም ክልላት ኩሉ እቲ ህዝቢ ኢትዮጵያ ሓቢሩ ሓደ ፀላይ ከም ዘለዎ ክፈልጥ ክኽእል ኣሎ ናብ ሓደ ፀላይ ኣተኪሩ ክንቀሳቀስ ከም ዘለዎ እዮም ዝነግሩ ዘለዉ እዚ ድማ እቲ ነቲ ኣጀንዳ ናይ ኣቢ ውሽጣዊ ፀገምናቱ ዝለዓለ ብድሆ ከም ዝኾነን እዚ ናብ ኤርትራ ገፅካ ዝግበር ጠራራራራ ዝበሃል ዘሎ ብዓብዩ ንሱ ካብቲ ውሽጡ ዝፍጠረሉ ዘሎ ፀገምን ሽግርን መህደምዳ እዩ ዝደሊ ዘሎ እምበር ናቲንግ ቱ ዱ ምስ ኤርትራ ዘራኸብ ነገር የብሉን ወይ እውን ናይ ባሕሪ ኣጀንዳታት ኣብዚ ግዝኡ ይነበረን ዓበይቲ ኣጀንዳታት ኣለዎ ኣብ ውሽጡ ዘሎ ፀገማት ኣለዎ ነዚ ኩሉ ጥሒሱ ናብ ኤርትራ ገፁ ከላገቦ ይፍትን ምህላው ድማ ኣካል ናይቲ ዘጋጥሞ ዘሎ ውድቀት ኣካል ናይቲ ዝፈጢሩሉ ዘሎ ፀቕጢ እንተደይ ኮይኑ ሓድሽ ነገር ክኸውን ኣይክእልን እዩ እዚ ከምዚ ኢሉ እናቐፀለ ከሎ ሓደ ነገር ኣሎ ናብ ኤርትራ ገፆም ክደፍእዎ ዝፍትኑ ዘለዉ ድማ ብፍላይ ነዛ ዘረባ እዚኣ መበል ክንደይ ግዜ ትሰምዓ ዘለኹ ብኩሉ መንገዲ እያ ትመፅእ ዘላ እዚያስ ከስምዑለይ ዳታት ዝተገደፉ ዝመስሉ ቅዋማት ዝተቀየሩ ዝመስሉ ረኣያታት ወዘተ
سلام اللمعة هزبي بزح مسمن قد يحزون أبي بوتو أملو ننوي حوان دمصت في إذن بره قدايتي أبي تبيع تفتير زبحلنا لو تحايل زخانة كابن بر العلوت أمر راح يودك حدا بركة سمون أبزقنيات زغرة وحتتا بحق استرسع زمسلو أجنداتات استقرفوا زمسلو قوامات استقيروا زمسلو الرأياتات حدش تفتش بمكياد ألا نزبلو لوبا أقريب الله حدا كابتم أزرار بتزل علم زعباتات قداي زمدنا إيتو إرترأيو أمونغو إيتيبيان إرتران زلو سقات حزب زلو وستقوهار من قدن تقصيلو أتوكينات أبس مرات أو زي بالمخانو برهمو بتقونات مخنات إرتراء عدل يوكرين كجت ما خمس خيل بوليتيكيا بركة سمون أبزقرا وحاتتا جليس الله بركة سمون أبتمس إيتيو ريفيوز تبع العد أمريكا زمدبرو ميديا زكايدوس أنيحت قونت كلتين عدتات ناب كبيدن كالوت عدتات وسعي نبز ساتو فلون كينات كعب خمس خيل حبيرو عند حرتو كينات تولعو منعوا زبل نقون بمقداف إثيوبيا حسب كتوسد تخيل العدل كمزلو أبريهو ركب إيتيو إرتراد ما ركب يكون راشان كخون تخيل العدل سفح مخانو أبريه الله نبارت قدلاي مسرات بأدنه ودقن بركة كم تريور اللهم نايز زربا I think a politica كملس نعبك حجوس أبقى لسلطان انتحابو ويبوت انتحابو زفتنو زل أجندايو معاس كي متسألو exactly أبي أحمد بتوم إليتنا أورومو كده حن كم زي كل فليتو نتقرأي مغيلو قال كفانا نتقرأي بوليتيكاوي إليت أبسلت أنا بممتع جنرال منقاق زبلودو ولا جنا ساورا زبلودي ولا من يبدولوتي حلقة استفز نبر قدم أشماتهم كمان محاز يتعفونيهم قلنا زحزن النون يكونون كحزم كشمدو دوم وندليس لزي باللي كمون ساعات كان يلقى تي بروفيسور ألو فلتوا أبزي بسوق جاي زمصام قلنا الجيش ما كله ما يمثلنا له نعتاتهم تتقيمون البوليتيكا ناي إثيوبيا أم بقلاس منال باتونا بكينا دينا كالن تخدون نساتهم كتقمنوا خليهم زبلو زمرتهم نعم عقبيت يمص خمسة لمس فلته حدا كابتم أقدستي يماناي إيدناي أبي أحمد زنبرة بما بقولوا دم إيرتراو زخونة ما بقولوا إيرتراوي سبزيجن even التقال صقبر كله بزحت صديقكم لا لهم أتو يمانا دم يغني اللي حبريتنا يسرت كله سبوع مرداتا كم زهلوان نجارو ده حنجنا بتنات باكجراوند بزكاتي دلني أبتن السوزبلو زل زيادة مسد كنا تكور إيرترا كم يوكرين كوينا كم زي تي كريميا زبحال كمون تي مبرقنا يوكرين راشيا بوت هدرا عم حزاتو زلا كم خجاتم كم زغل حسب يكون كالون كوست كم زغل يزل زلا حتى لا خايب له خانه حتى لا أبي أيقوننا بإيرترا متي مريت كحز كبدي سابا وتيو نفانو يكون نشانك سراي كالن الله ስለዚህ ምናልባት ንዓቢ የቕረታ ግበረለይ መጋበርያ ናትካ ክኸውን ይኽእል እየ ናትካ ብያ ትከልም ዝኽእል እየ ምባል እኮ ፀገም ኣይመሃለዎም ግን ዓቢ ኣቴንሽን ክባካ እንድሕር ኮይኑ ብከምዚ ዓይነት ንኤርትራ ኩሉ ፖለቲካዊ ኢሊት ናይ ኢትዮጵያ ናብ ዓቢ ወይ ናብ 4 ኪሎ ክኣትቱ ኮይኑ ብዋጋ ናይ ኤርትራ እዩ ዝኣቱ ኢልናኩም ኢና እዚ ድማ ሕልፍ ዝበለ ፅልኢ ኣብ ልዕሊ ኤርትራውያን ዘለዎን ኣብ ልዕሊ ኤርትራ ዘለዎ ምዃኑ እውን ዝንገር ኣብ ዘበነ ኣብይ ኣሕመድ ኣብቲ መወዳእታ እውን እንተኾነ ኣብ ዘበነ መለስ ዜናዊ ገለ ካብቶም ወሳኒ ተራ ዝፃወቱ ዝነበሩ ኣብ ሚድያ ኣብ ናይ ሚድያ ፅላት ይኹን ኣብ ፕሮፓጋንዳ ብፍላይ ናብ ተቃውሞ ናይ ኤርትራ ዘቕንዐ ኣብ ልዕሊ ኤርትራውያን ሕንፍሽፍሽ ኣብ ምፍጣር ዓብ ግደ ዝተፃወተ ሰብ እንተሎ እዚዩ ሕጂ ናብ ኣሜሪካ ዝመደበሩ ብዙሕ ግዜ ገለ ክጥቀምሉ ዝኽእሉ ሰብ ክኸውን ከም ዝኽእል ክዝረብ ፀኒሑ እዩ ምናልባት ግን ሓደ ትግራዋይ መሊሱሉ ኣሎ ንዑ ይኮነ ግን ነቲ ኩነታት ፅቡቅ ጌር መሊሱላ ኣሎ ብዚያ ስምዑ ብሃገርና ኣብቲ ናትና እውን ክሰግር ኢና ቅናይ ኮነን ክርድአና ዝግቦ ካብ ስልጣን ምስ ለቀቅና ህወሓት ባዕልና ዓላ ምስ ተራግሐት ዓረና ባዕልና ዓላ ምስ ተራግሐት ባይቶና ባዕልና ዓላ ምስ ተራግሐት ናይ ፖለቲካል ኢኮኖሚ ኤንድ ናይ ፓወር ፀገም ምስ ተፈጠረ ንህዝቢ ትግራይ ጭንቂ ኣይንፍጠረሉ ኣብ ትግራይ ናይ ብሄር ጎንፂ የለን 4 ነጥብ መፅናዕታዊ ፅሑፍ ፍቅሩ ክንከራኸር ስለዚ በዚህ አንጻር ትርዱ ለይደሊ አጀንዳ ተቆር ሰባት እውን በዚህ ተጠቅሩ ካልኣይ ኣብ ትግራይ ዘሎ ስርዓተ መንግስቲ መንግስቲ የለን ኣብ ትግራይ እስኪ መንግስት በዚህ ተካላት ሃኒፅና ተካላት ዲሞክራሲ ተካላት ፍትሒ ተካላት ፀጥታ ናይ ሃፍቲ መኻዕበቲ ባይዘይ ንሽይ ንሓፍር እንዲና we are not kids ቆልዑ ኮና ንሕና ባይዘይ ትርዱ ለይ ዝደሊ ማለት ሲላ ወልፍ ስለ ዘለና ኣብዚ ወይ ክንዋጢ ወይ ክንዕጅ ወይ ኮና ንመፅና ኣብዚ ክንሰርሖ እንታልና ትካላት ከመይናን ቁፅሪ ሓደ ፀገምና ህዝቢ ትግራይ ኣብ መሬት ትግራይ ዘሎ ወረርቲ ከመይ ይወፁ ብድዑ ይነርኮ ሊና ተስናይ ዋዕልና ፓርቲስና ንኽመፅእ ተሰፍተን ዘለና ትካላት ኮይና ንኽንቀለስ
እዚ ጀነራል እዚዩ ነቲ ኩነታት ነቲ መድረኽ ናይ ዘተ ንክመርሕ ኢሉ ብዓቢ ኣበል ወሲዱ ደሞዝ ወሲዱ ድመፅእ ዘሎ እዚ ሓደ ካብቶም ባዕሎም ተጋሩ ዝበልዎ ኣብዝኻ ዘቕረብኩልኩም ክሳብ ይወደግ ዝወድቕ ሒደት ኣዋርሕ ዝተርፎ ወላ እውን ሒደት ሰሙና ዝተርፎ ትግራይ ዝበሃል ሃገር ረስዕዎ ኢትዮጵያውያንና ንሕና ከም ኢትዮጵያውያንና ክንነብር እናበለ ዝዛረብ ፀንሐ ኣብይ ኣሕመድ ድማ ኣብ ትሕቲኡ ነይሩ ቀደም ኣብቲ ሃገራዊ ድሕነት ክሰርሕ ከሎ ኣብይ ኣሕመድ እዝዩ ሓላፊ ነይሩ ምስ ኣብይ ኣሕመድ ግን ፅቡቅ ዝምድና ስለ ዘይነበሮም ኣብይ ኣሕመድ ኣብ ስልጣን ምስ ኮነ ከምቲ ዝድለ ቦታ ክቦ ይከኣሉን ብኡ ገይሩ ናብ ቃልሲ ሃዲሙ ኸይዱ ኣብቲ ቃልሲ ምስ ኮነ ድማ ኣብቲ ናይ ትግራይ ቃልሲ ዝነበረ ትግራይ ሃገር ክትከውን ኣለዋ እናበለ ዝምር ዝነበረ ኣብይ ኣሕመድ ደው ኢሉ ምስ ረኸቦ ድማ ድሕርቲ ውዕል ፕሪቶርያ ኣብ ኣዲስ ኣበባ ኮይኑ ነታ ናይ ትግራይ ሃገር ትብል ማራ ናይ ረብሓ ሰባት ምዃኖም ሲፀገሞም ፖለቲካ ናይ ትግራይ ኣመና ብገንዘብ ክግዛእ ዝኽእል ፖለቲካ እዩ ምክንያቱ ወዲ ወረደ እንታይ እዮም ዝብልዎ ሃብቲ ናቶም ኣዲስ ኣበባ እዩ ዘሎ ኩሎም እቶም ፖለቲካውያን መራሕቲ ሃብቲ ናቶም ኣዲስ ኣበባ እዩ ዘሎ ስለዚ ንትግራይ ኣተኪሮም ንክሰርሑ ከቢድ እዩ ንዖም እንጌራ ናቶም ደሞዝ ናቶም ካብ ኣቢይ ድመፅእ ስለዚ ረብሓ ከዓ መና እዩ ዘገድስ ኣብቲ ሃገር እዚ ንሃገርካ ኢልካ ወይ እውን ረብሓ ናይ ትግራይ ኢልካ ንክትቃለስ ዘሎ ተኽእሎ ከቢድ እዩ ምክንያቱ እቲ ኣጀንዳ ኩሉ ግዜ ብረብሓ ዝዝወር ስለ ዝኾነ ኣብ ኣዲስ ኣበባ ሃብቲ ዘለዎም መራሕቲ ድማ ምስ ኣቢይ ተሪር ውሳነ ወሲዶም ክኸዱ ይክእሉን እዮም እቶም ተሪር ውሳነ ዝወስዱ ዘለዉ ኣብ ኣዲስ ኣበባ ዝነበረ ሃብቲ ናቶም ዝተወርሰ ንኣዲስ ኣበባ ድማ ዝኾነ ይኹን ናይ ረብሓ ቦታ ዘይብሎም እዮም እዚኣቶም ኣትኪሎም ክዋግኡ ይኽእሉ ምናልባት ተጋሩ ናይ መወዳእታ እውን ኣብዚኣ ሰማዕኩ ኣብዛ ለንቀነ ዝወፀት ቪድዮ በዚያ ጌርና ማለት ተማእኸል ስሕበት እታ ክሳድ እንታይ እያ መዓት ሰብ ከምዚ ተገበርና እዩ ዘሎ ውሽጣዊ ዓቕምና ብዕምቆት ብስፍሓት ብሓፂር ግዜ ንለውጥ እያ ተቁልፊ ውሽጣዊ ዓቕምና እዚኣ ፅባሕ ከምዚ እዚኣ ተበፂሕና ናብ ድላ ኢና ክንወስዳ ንኽእልና እዚኣ ኣይመቸወና እንተኢልና ካሊእ መማረፂ ድሓን ምስ ቅልፅምና ድሓን ኤግዛክትሊ ኣሚን እታ እንኮ ክገብርዋ ዝኽእሉ ኣነ እውን ብናተይ ርእቶ ክሪኦ ከለኹ እዚኣ እያ ክትከውን ትኽእል ኣነ ብናተይ ርእቶ ክብላ ዝኽእል እታ ክሳድ በቲ ኮይኑ በቲ እታ መወዳእታ ተጋሩ ኣብ ናቶም ጉዳይ ገይሮም ተኸይዶም ምናልባት ንሳያ መፍትሒ ክትኮኖም ትኽእል እስኪ ሓንቲ ካብ ውሽጢ ኤርትራ ዝወፀት ቪድዮ ከርእየኩም ክፍትን እየ ድሓር ናብቲ ናትና ፍቑስ ዝበላ ርሳት ንከይድ ኢና I think I would not record when going to Eritrea. For sure, I would like to have some pictures or small videos. So therefore, I need my Eritrean guy once again. You know what I mean? Yeah, I just misunderstanding. Another thing is I do YouTube. However, I would not post a video about Eritrea on YouTube, I think. Why? I mean, videos about Eritrea, they always get a lot of views, okay? And now you can ask yourself, okay, why are so many people watching videos about Eritrea? Is it because Eritrea is outstanding, because it's a country so amazing that everybody wants to go there? For answering these questions, I think you should just look at all those videos who are already posted on YouTube and watch, but I'll have a look at the comment section. And then you will see immediately that most of the people who watch those videos are Eritrean people itself. Eritrean people living in Europe, Asia. እዚኣ ሓደ ቪድዮ ብዛዕባ ኤርትራ ገይራ ዘላ እያ ገለ ካብቲ ዝትብሎ ንውሕ ዝበለት ቪድዮ ኩላ ይረኣኽዋ ናብቲ ቅድሚት ዝረኣኽዎ ክፋል ተሎ ግን ናብ ኤርትራ ክትከይድ ከለኻ ሓውሲ ጋይድ እያ ትህብ ዘላ ናብ ኤርትራ ናብ ኤርትራ ትራቨል ምስ ገበርካ ዝመፅእ ቪድዮታት ፅቡቕ ቪውስ ይረክብ ብዙሓት ዩቱበርስ ናብ ኤርትራ ዝኣትዉ ዘለዉ ስለምንታይ እዮም ዝኣትዉ ዘለዉ ኤርትራ ፍሉይ ነገር ዝረአ ስለ ዘለዋ ድዩ ፍሉይ ነገር ስለ ዝኾነ ድዩ ኤርትራ ፍልይቲ እያ ንዓና ንዓኻትኩም እንታይ ኣይንፈልጥን ኢና ንዓታቶም ዘኽዶም ዘሎ ምክንያት ክርዳእና ክኽእል ኣሎ ንዓታቶም ዘኽዶም ዘሎ ምክንያት ናይ ኤርትራ ቪድዮ ኤርትራውያን ስለ ንሪዮ ብክልተ መንገዲ ከዓ ስለ ዝኾነ ካልኣይ ድማ ኤርትራውያን ምርኣይ ጥራይ ንዓታቶም ነቶም ኣብ ኤርትራ ኸይዶም ቪድዮ ዝገብሩ ዘለዉ እንታይ ረብሓ እዩ ዘምፅኣሎም ዘሎ እንድሕሪ ኢልኩም ብዙሕ ገንዘብ ይእትዎ ኣሎ ስለምንታይ ንኣብነት ናይ ኡጋንዳ ቪድዮ ብዛዕባ ኡጋንዳ ቪድዮ እንድሕር ገይሮም
ኡጋንዳውያን እዮም ዝርእይዎ ኣበይ ዘለዉ ኡጋንዳውያን እዮም ዝርእይዎ ኣብ ኡጋንዳ ዘለዉ እዮም ዝርእይዎ ኣብ ኡጋንዳ ዘለዉ ሰባት ተርእዮም እቲ ቪድዮ ኻ ኣታዊ የብሉን ምክንያቱ ዩቱብ ኣብ ዩጋንዳ ዝኸፍሎን ዩቱብ ኣብ ስዊዘርላንድን ኣብ ኣሜሪካ ዝኸፍሎን ዓብ ፍልልይ ዘለዎ ናይ ኤርትራውያን ትቐንዲ ሰሓብነት እዚኣ ፅቡቅ ጌረ ከረዳእኩም ስለምንታይ እዮም እቶም ዩቱበራት ናብኡ እናኸዱ ቪድዮታት ዝገብሩ ዘሎ ገሊኦም ብኣሉታ ገሊኦም ብኣወንታ ዝገብርዎ ዘለዉ ነቲ ቪድዮ ቅድሚ ሕጂ ዝተሰርሐ እናረኣዩ ስለ ዝኸዱ ዘለዉ እዮም ስለዚ ንኤርትራ ዝጎድእ ነገር ገብሩ እንተለዉ በዓልና ኢና ነብብሎም ዘለና ኣብዚ እውን ክንጥንቀቕ ክንክእል ኣለና እንታይ እዮም ዝገብሩ ዘለዉ መዓት ገንዘብ እዮም ዝእትውሉ ዘለዉ ንኤርትራ ብፅቡቅ ክገልፅልና ይኽእሉ ዶ ንኤርትራ እንታይ ዓይነት ኢሜጅ ይፈጥሩና ኣለዉ እንድሕሪ ኢልና ኣሜዚንግ ኢሜጅ ይፈጥሩና ኣለዉ ኢልና ክንዛረባ ይንኽእል ኢና ብርግፅ ብዛዕባ ኤርትራ ናራቲቭ ኣብ ምቕያር ደሓን ዝኾነ ኣበርክቶ ኣሎ ክንብል ንኽእል ንኸውን ግን ክሳብ ክንዱ ግን ፅቡቅ ነገር ብዛዕባ ኤርትራ ይዛረቡን እዮም ኤርትራ ሰሜን ኮርያ ምዃና ኤርትራ ቴክኖሎጂ ዘይብላ ድሕርቲ ምዃና ገለ እዮም ዝዛረቡ ብዙሕ ግዜ ወላ እውን እቲ ዝቐድሕዎ ነቲ ኣብ ገለገለ ደሓን ዝኾነ ናይ ኤርትራ ክገልፁ ከሎ ብዙሕ ግዜ ነቲ ክፉ እዮም ዝደልዩ ክትሪኦም ከለኻ ሕጂ እንታይ እዩ ግን እንዲ ኤርትራውያን ኣብ ደገ ኢና ንቕመጥ ዲስ ኢዝ ደ ቢዩቲ ሰባት ዘይርድእዎ ነዚኣቶም ነዞም ፀዓዱ ናይ ዩቱበራት ዝያዳ ዝስሕቦም ዘሎ ኤርትራውያን ኣብ ኣሜሪካ እዮም ዝቕመጡ ኣብ ኤሮጳ እዮም ዝቕመጡ ስለዚ እቲ ቪወርሽፕ 200,000 ሰብ እንተርእሎም እዚ 200,000 ኣብ ኤሮጳን ኣብ ኣሜሪካን ዝመፅእ ዘሎ እዩ ስለዚ ኤርትራውያን ልክዕ ካብ ኣሜሪካውያን ዝርእይዎ ዘለዉ ይዝረብ ዩቱብ ልክዕ ከም ኤሮጳውያን ዝርእይዎ ዘለዉ እቲ ክፍሊት ድማ ብኡ መንፅር ዓብ ክፍሊት እዩ ዘለዎም ስለዚ ብዙሓት ዩቱበርስ ናብ ኤርትራ ክኣቱ ከም ዝኽእሉ ምግንዛብ የድሊ ስለዚ እቲ ኩነታት ድማ ነዚ መዝሚዞም ናብ ኤርትራ ዝኸዱ ዘሎ ፅቡቅ እዩ ክንሓበይ ንኽእል ኢና ኩሉ ግዜ ነቲ ኩንነት ክትገልፆ ክትክእል ኣለካ ሪያሊቲ እዩ ክንደይ ግዜ ኢና ክንሓባብኦ እንታይ እዩ ግን ኩሉ ግዜ ንምንታይ ዕላማ ይኸዱ ኣለዉ ንሕና ድማ ኣብኡ ከድና ኮሜንት እናፀሓፍና ኤንጌጅ ክንገብር ከለና ነቲ ቪድዮታት ናቶም ቫይራል ኢና ንገብሮ ዘለና ይጠቕመና ደሎ ይጎድኣና ነናትኩም መደምደምታ ግበሩ ነቲ ቪድዮ ብዛዕባ ኤርትራ ኣመና ኣሉታዊ ስእሊ ዝገብር ተኮይኑ ሼር ኣይትግበርዎ ፕሊዝ እዛ ቪድዮ እዚኣ ደሓን ዝኾነ ኣነ ፈሊጠ ቻነሎም ዘየርየኩም ደሊኹም ከይትረኽቦውን ስለ ዝደልየ ኣብዚ ቪድዮ ደምፃልኩም ገለገለ ሰባት ቻነሎም ይኹን ሎጎ ናቶም ብዙሕ ግዜ ከርኢ ደልን እየ ስለምንታይ ሰባት ኣብኡ ከይዶም ክርእይዎ ስለ ዘይደሊ ኣነ ነቲ ምስ ኤርትራ ዘድሊ ዝበልክዎ እየ ኣብዚ ዘምፃልኩም ኣብኡ ከይዱ ብዙሕ ሰብ ርዩ ነቲ ኣንፃርና ዝሰርሕ ዘሎ ከተዕብዩልና ከተገብሉልና ኣይደልን እየ ኣነ ምክንያቱ ፀላእት ኣይወሓዱናን ሕማቕ ዝገብሩና እውን ኣይወሓዱን ሕጂ ኣብዚያስ ከስማዓኩም ነዚ ድሓን ኣካል ግዜ እውን ርየ ከምፃልኩም እየ ሕጂ ግን እስካብ ዝክንሰግር ማሲኒ ሰበይተይ ጓል ኣኮሎ ጉዛ እያ ካብኣ ደቂ ኣለውን እዩ እንታይ ንኹን ንሕና ብዛዕባና ከይትሓስቡን ኣነ ሓዳሪ ክነገረኩም ብሰንኪ ዛ ኣውራጃ ዝበሃል ነገር የፈለየ እዩ ኣነ ብሓዳሪ ተፈላለየ 6 ዓመት ገይረ ኣለኹ 3 ቆልዑ ኣለውን እዩ ብሰንኪ ኣውራጃ ካብ ሓዳሪ ተፈላለየ ካብቶም ዝፈትዎም ደቀ ተፈላለየ ብሰንኪ ኣውራጃ ሓብትኹም ስለ ዝሓስኩ ብሰንኪ ኣውራጃ ካብ ሓዳሪን ናብራይን ህይወተይን ተፈላለየ እዚ ፅቡቅ እዩ ፅቡቅ ኣይኮነን ያ it's a very sad one ናይ ብሓቂ ዘሕዝን እዩ ብሰንኪ ኣውራጃታት ክንደይ ሰባት ከም ዝተበተነ ንፈልጥ ኢና ብኣውራጃ ጥራይ ግን ኣይኮነን ሰብ ጎዲኦም ሞ ኣፍቂርኩም ትፈጥሮ እስኪ ሓደ በሉ ንዓኹ ዝኸውን ደጋፊት ህግደፍ ኣፍቂርኩም ትፈጥሮ እስኪ ሓደ በሉ ንዓኹ ዝኸውን እዚኣ ንእሽተ ዝረ ደጋፊት ህግደፍ ኣፍቂርኩም ትፈጥሮ ደጋፊት ህግደፍ ከተፍቅር ይከኣሎ ሕጂ ከም ንሪኦ ዘለና ነቲ ህዝቢ ብዘይፈተንዎ ነገር የለን ነቲ ምምቕቓል በውራጃ ድዩ ብሃይማኖት ድዩ ብዓልየት ድዩ ብኩሉ ነገር እዮም መቓቒሎሞ ብኡ መንፅር ድማ ኣብ ሓዳራት ናይ ህዝቢ ኣብቲ ርክባት ናይ ህዝቢ ኣብቲ ስድራ ቤታት ናይቲ ህዝቢ እናኣተዉ ብዙሕ ሓጓፋት ፈጢሮም ብዙሕ ፅልኢ ፈጢሮም እዮም ውፅኢት ናቱ ድማ ክንደይ መንእሰይ ክንደይ ሓዳራት ክንደይ ፍቅራዊ ጉዕዞ ከም ዝተበተነ ምፍላጥ የድሊ እንዳትስ ዋይ ድማ እዚ ፀቢብነት ክንቃለሶ ኣለና ከም ሓደ ኣገዳሲ ባእታ ጌርና ክንቃለሶ ዘለና ነጥቢ ኮይኑ ይስማዓኒ ብኡ ጌርና እውን ክንሪኦ ኣለና ክልተ ነገራት ሼር ክገብር እየ ንምውዳእ እቶም ኣብ ካንሸሎኹም ዘለዉ ወይ ብስራሕ ትረኽቦም ኤችኣይቪ ዘለዎም ኣይክፈልጥዎምን ኢኹም ኤችኣይቪ ኣለና ኢሎም ምንጋሮም እውን ንዕኦም ወላሓንቲ ይኮነን እዚኣ ፍለጥ ወላሓንቲ ይኮነን ከም ተራ ሕማም እዮም ዝቆፅርዎ ኣብ ዩጋንዳ ንዓይ ብዘለኒ ኣፍልጦ ኣብ ብዙሓት ከባቢታት ናይ ዩጋንዳ ተቐመጡ መንእሰያት ኣወዳት ደቂ ኤርትራውያን ምስ ዩጋንዳውያን ኤችኣይቪ ፖዚቲቭ ከም ዘለዎን ዝፍለጣ ማለት እዩ ስለትዘሩ ደቂ ኣንስትዮ ንዓይ ደውላለ እየን ኣብቲ መደብካ ዓገበል መንእሰያት ኣብ ዘይፈልጥዎ ዓዘቕቲ ይኣትዉ ኣለዉ እተን ደቂ ኣንስትዮ ዩጋንዳ ነገሩ ደቂ ዓድኹም ደይትእክባ ናብቲኣ ይኣትዉ
كلن كا HIV بوزيتيف اللون زيت مخرهم يبلانا نعنا يسمعنا اليوم مخيرنا ون 3-4 ساعات نخل مكر نخل ناتكا جنا بشانل كا بزح سب سلا زختلكا بزح سب سلا تسمعكا لازم الاختز بيجي خلفنا الكلام 3 سنوات 3 دقائق شو زول كنا يلا ابزا 3 سنوات غزي مالتي من شاحنا طفلو اوداتنا بزيو وصوچ قاي اتولو قال ነገር ግበር ብላም መልእክት ይحلفالو ካለ አብደገ ወጻይ አብ ዩጋንዳ አብ ኢትዮጵያ ቅድም መርዓ ይኹን አፍራው ዝንድና መርመራ መካድ የለን አብ ኤርትራ መንግስት ይኹን በቤተ ክርስቲያን በሃይማኖት ደረጃ ማለት እዚያ ሓውና አኽሊሉ ዝባ ዘሎ ሓበሬታ ኣነ እውን ሰሚዐ ናብ ካልኦት ክትበፅሕ ትኽእል እንተኮይና ኣስግርዋ ማለት HIV እንታይ ዓይነት ሕማም ምዃኑ እንታይ ዓይነት ሓደጋ ይፈጥር ምዃኑ ምንጋር ዘድልዮ ይመስለኒ ሓደ ካብቶም መድሃኒቶም ዘይርከብ ምስ ሓዘብካ ድማ ዘይገድፍ ንዓኻ ጥራይ ዘይኮነስ ምስ ካልኦት ርክብ ተፈፂምካ ድማ ንኻልእ ሰብ ብዙሕ ክትለክም ትኽእል ካልእ ካብቶም ቁፅሪ ሓደ ሓደገኛ ሕማማት ዝበሃሉ ኣብ ዓለምና እዩ ስለዚ ነዚ እናተዓመተ ዝኣቱ መንእሰይ ተለና ናይ ብሓቂ ዘተሓሳስብ እዩ ብኤርትራ ውሒድና እናበልና ከዓ ብከምዚ ዝጠፍእ ክህልወና very sad I really hope እዚ ነገር እዚ ብዝቐልጠፈ መንገዲ ጠጠው ክብል እታ መንእሰይ ድማ ተጠንቀቕታ ሂወትካ ምናልባት ንግዚኡ ፀገማት ክህልወካ ይኽእል ከም ዝኾነ መንገዲ ግን እዚ ብፍፁም ከም መፍትሒ ክትወስደ የብልካ እዚያ ከም መፍትሒ ትውሰዳ እዚ ዝሕዝን ጥራይ ኢኻ ትገብር ዘለኻ ንዓኻ ንስድራኻ ንሃገርካ ንኩሉ ስለዚ ፕሊዝ ሓደራ ሕጂ ናብቲ እዚያ ከም ናይ መወዳእታ ክበዛ ክእላኒ ጂ ብዙሕ ተፃብኦታት እዩ ነይሩዋ ኣብ ውሽጢ ኤርትራ ዘለው ኩላቶም ሰራዊትና እጃሞም የበርክቱለው ንሕና ከዓኒ ኣብ ስደት ንርከብ ግን ንኤርትራ ንፈትዋ ንሓልየላን ስለ ዝኾና ናህና ኣበርክቶ ዋላ ስለ ክሳስን ክጠጥሕ ስለ ንደልዮ YPF DJ ኮይና ከነገልግላ ንደሊ ኤርትራ ዝፈጠረ ውድብ ስለ ዝኾነ ከም ህዝቢ ኤርትራውያን ኮይና ክንቅፅል እንድሕር ኮይና ንኤርትራውን ከነቐፅሎ እንድሕር ኮይና መንነትናውን ኤርትራዊ መንነት እንድሕር ከነቐፅል ኮይና YPF DJ ክህሉ ኣለዎ YPF DJ ምህላው ኣብቲ ናይ ህዝባዊ ግንባር ዲሞክራሲን ፍትሕን ከይዲ ወሳኒ ታራ ስለ ዘለዎ ንሕና ብከምዚ ምክንያት YPF DJ ኮይና YPF ዘይ ነዚ ኣብ ኤውሮጳ ተወሊዱ ዝዓበየ ሓድሽ ወለዶ ኤርትራዊ ማለት እዩ የሕዋቱ ዘር ናይ ብሓቂ ደስ ዘብለኒ እዛ ቪድዮ እዚኣ ደስ ተብል ቪድዮ እያ ኣብ ብዙሕ ክትበፅሕ ደስ ብላ እቲ መንእሰይ ናትና እቲ ንኡስ ወለዶ ከምዚ ኢሉ ኣብ ደንቢ ሃገራውነት ከምዚ ኢሉ ብዛዕባ ሃገሩን ብዛዕባ ህዝቡን ብዛዕባ ክብርታቱን ክሓስብን ክውደብን ከሎ ንኩልና ተስፋ ዝህብ እዩ ሓንቲ ቁርባ ቀድማ ኣቢለ ከም ፃ ሓሲበ ዝነበርኩ ሓንቲ ካብተን ኣነ ዝፈትወን ቪድዮታት እዚኣ ትሪእዋ ዘለኹም እዮም ኬኩላይን ፕሮጀክት ኣብ ኤርትራ ዘለዋ ፕሮጀክት እዚ ስእልታት እዚ እቲ ኣነ ዝፈትዎ ስእልታት እዩ ምክንያቱ ናይ ትሕቲ ቅርፂ ናይ ኤርትራ ዘርኢ ስእልታት ሓደ ካብቲ ብብዝሒ ክወፀና ንደልየ እዩ ስለዚ ፋብሪካ ትትከል ዘላ ኢና ንርኢ ዘለና I really want to see this kind of progress ከምዚ ዓይነት ፕሮግረስ ምስ ተወደአ ጥራይ ኮናን ክንሪኦ እንደሊ እናተሰርሖ ከሎ ክንሪኦ ኢና እንደልቲ እንዳኖራ መስለኒ ከምኡውን እዚኣ ስእሊ እዚኣ one of the most beautiful ስእልታት ዝረኣኹ እያ እዚኣ ድማ ካብ ናይ ገርገራ ሶላር ፓወር ስቴሽን ማለት እዩ ቅድሚ ሕጂ ናይ ብዙሓት ካልኦት ሃገራት ከም ናይ በዓል ቻይና ይኹን ናይ ካልእ ከምዚ ዓይነት ሰፊሕ ናይ ሶላር ፓነልስ ቦታታት ጌርካ ሓይሊ ኤሌክትሪክ ኣመንጪኻ ንኤርትራ ብፀዓት ነፍሳ ከም ትኽእል ልኡላዊት ነፍሰ ምርኮሳ ብፅዓት ንክህልዋ እቲ ዝበለፀ ነገር ምዃኑ ነግር ነርና ኣይ ሆፕ እዚ ነገር እዚ እዚ ፕሮጀክታት እዚ ብዝሰፍሐ መልክዕ ኣብ ዓረዛ ከምኡ ርኢና ኣለና ኣብ ገርገራ ከምኡ ተስፋ ንገብር እዚ ፕሮጀክት ንኤርትራ ንሓዋሩ ናፃ ዝኾነ ሓይሊ ንክህልዋ ኣብ ፀዓት እዚ ናይ ሶላር ኤነርጂ ወይ እውን እዚ ግሪን ኤነርጂ ዝበሃል እሱ ቀንዲ እየ ዝብል ምክንያቱ የስ ኤርትራ ነዳዲ ኣለዋ ኢለ ይኣምን እየ ኣነ ብርግፅ ዝፈልጠ የብለይን ግን ነዳዲ ናቹራል ጋስ ክህልዋ ክእል ኩለንቶም ጎረባብትና ስለ ዘለዎን እሱ እንተለና ኮይኑ እውን ኣይ ሆፕ ንኤርትራ ኣብ ቁጠባ ናይ ኤርትራ ዓብዪ ኣስተዋፅኦ ክህልዎ ኤርትራ ድማ ኣብዚ ሕጂ ኩሉ ዘለዋ ፀጋታት ወላ እውን እቲ ናይ ቢሻ ይኹን ናይቲ ወርቅታት ኣብ ኣስመራ ኣብ ካልእ ቦታታት ዘሎ ኤክሰሲቭሊ ትጥቀመሉላ ወይ እውን ብዝለዓለ ሓይሊ ትጥቀመሉላ እንድሕር ኢልና ፅቡቅ ኤርትራ ኤክስፕሎይት ክገብሮ ኣለዋ ብዙሓት እውን ከም ንብሎ እቲ ኣብ ናይ ፖታሽ ዓብ ፕሮጀክት ንሱ ኣብ ስራሕ እንተዝውዕል ነይሩ እውን እኮ ብዙሕ ውፅኢት መምፃልና ግን
ብዙ ነገራት ጠጠው ከብሎ ኺሉ እቲ ካምፓኒ ኣነ ካብ ዝረኸብኩ ሓበሬታ እቲ ካምፓኒ ስጉምቲ ወሲዱ ንኽብገስ ኩሉ ግዜ ዲሌይ ይገብር ከም ዘለዎን ካልእ ረብሓታት ስለ ዘለዎ ድዩ ዝተፈላለዩ መንገዲ መቸም እቲ ናይ ቻይና ካምፓኒ ብዝፈጥሮ ዘሎ ዛሕልታት እዩ እምበር ብወገን ኤርትራ ድፊት ከም ትገብር ዘላ በፂሐ ኣለኹ ግን ናይ ብሓቂ ነቲ መንግስቲ ኤርትራ ኣታዊ ክገብረሉ ዝኽእል ኩሉ ንዝመፅእ ወለዶ ጥራይ ዘይኮነ ሕጂ እውን ኤርትራ ኣብዚ ሕጂ ትበራበረሉ ዘላ ብዝቐልጠፈ ፍጥነት ንኽትከይድ ኩሉ ነገር ሰሊጡ ናብ ፅቡቕ ነገር ክንከይድ ደስ ብለና ከምዚ ዓይነት ቪድዮ ስእልታት ድማ ካብ ኤርትራ እቲ ቀንዲ ክውሕዝ ዘለዎ ብብዝሒ ፖስት ክግበር ዘለዎ እንተሎ ከምዚ ዓይነት ናይ ልምዓት ንእሽተይ ዝበሃል የለን ኤቭሪቲንግ ኢዝ ኢምፖርታንት ብፍላይ ንፕሮግረስ ናይ ኤርትራ ናራቲቭ ክንቀይር ተኮይና ኩሉ ግዜ ኣብ ናይ ሴኩሪቲ ኣብ ናይ ገለ ጥራይ ዘይኮነ ኣብ ናይ ከምዚ ዓይነት ቁጠባዊ ግስጋስ ከም ዘለና ዘፍልጥ ሓበሬታ ምሃብ ልዑል ኣገዳስነት እዩ ኣለዎ ዝብል እምነት ኣለኒ ኣብ መወዳእታ ብፅቡቅ ክንውድእ ስለ ዝደሊ እዚኣ እስከስምዑለይ الكبال حوال نعسك سعمني سيدا قالي بين ناس الحكي لازم ناخذ كريتني حب معاذ زربا قديف كيري هي واي تغيلكم اسنتم عبيت قديفنا لكم لنا هو تزعب قلعه ايتبدل زبل مسلاك قيري انت هنا بالكي وا زعرق صبايا ايتبدل غير يقدي بدي خابتم عبيتس مساخر من لازم واي ممرك استاذ يبلي دحن لازم نطلع تكون زي فخصوا معكم انت قال حواء كيفاتو كوكو قدامي كما يدا زيت فوتوني بلينكم اندي بلين عيني ايتاي ميلن اندي ايتاي ميلني ازمل اخي حق ززاربني نازع عجز حلوه بقرني بعيني ناتاي مخر زيركبني نسوكم طرايهم تبلصوني هيا تزاربوا خزارب مستلني انت ميلن اقوالي اذا عقرقرنا عند خسته الناس دخلوا ندي خبدني تيزخبد الله عدنا همي زبله باهل حق نديلكم حقي كنديكو خبر بالو خاب تحقي تزنبلو كانت اكلنا بسرعه زقمه عدنا دما بباهل حقنا تقوم حانت تقدلكم كطفيكم هو انت ولا كندي دي عدي مخي وا لو مسنبت ميتهم ملي تاريخنا وا شلاي بعراي عندها نسقي بزق قمقم كتصدف كل يوم توليد كيس بحال برخ دك خلاص يتا خص حق لا تدلو سمعي حق خي خابز معدنا تسخت لبمي بلو لبام صوع سيابا يصوع كيتبالو خاططنقو أتازغال عزياس كمزي عين التالنت زلو كويرانا حق دست بلنا انسي ኣብ ዝኾነ ናይ ሎ ማርስ በዚያ ከወዲደሊ ላይ ግበሩ ሼር ግበሩ ሪቶኹም ምን ሓሳብኩም ምን ሃብና በልኩ ምዝያ ደርፈ ከፋንወኩም እየ ታንክ ዩ لومن كمالين وادينا عقبين قليل تمالين لومن تمالين وادينا عقبين قليل أبسناتنا بطري أبسناتنا منبار دهر حصاد نسال بقرينا التكبار تمالين لومن تمالين وادينا عقبين قليل تمالين لومن تمالين وادينا عقبين قليل